You are listening 88.1 FM Halifax, Canada, with Naz Yemane from Voice of Eritrea. Tune in every Sunday, 3 to 5 Atlantic Time or 2 to 4 p.m. Eastern Time via ckedu.dal and meskerem.net to learn about Eritrean politics, history, and economics from various Eritrean scholars around the world. Thank you. Naz Yemane from Voice of Eritrea. ክቡራን ሰማዕትና፣ ደሓን ዶ ቀኒኹም? ናዝ የማነ ካብ 88.1 ድምፂ ኤርትራ፣ ሃሊፋክስ፣ ካናዳ። You are listening 88.1 CKDU Voice of Eritrea. Your host, as usual, is Naz Yemane. Today we are discussing continuation of Fedayeen with the hero brother, Hedrai Fisseha from California. Unfortunately, our listeners, as usual for the last few months now, the spoken language or the spoken words is Tigrinya, because most of the people that we are bring them here, they are Tigrinya speakers. But definitely, at one point of time, we're going to try to outreach our younger generation who does not speak Tigrinya topic in English. It will come very soon. ክቡራን ሰማዕትና፣ እምበኣር ብሓበሬታ ክጅምር። መስከረም.net ነቶም ጀጋኑ ታሪኾም ዝዝከረሎም ዘሎን ዘይተዘከሩን ንምህብታም ሓደ ፌስቡክ ማሕደረ ጀጋኑና ዝብል ንዓና ንሰማዕትና ክንክሳተፈሉ ከፊቱ ኣሎ። እዚ ኸዓ ካብቲ መጀመርያ ብዛዕባ እዞም ጀጋኑ ክንትርኽ ኣብ ዝጀመርናሉ ግዜ ሓደ ብሓደ ኣብኡ ተሰኒዱ ይርከብ። ገለገለ ታሪኽ ንኽስንዱ ወይ እትፈልጥዎ ንኽትጽሕፉ እንተ ደኣ ደሊኹም፣ ብቐጥታ ኣብታ ስእሊ ዘላ ኣብ መስከረም.net ኣቲኹም ኣብታ ስእሊ እንተ ደኣ ጠዊቕኩም፣ ብቐጥታ ኣብታ ፌስቡክ ትወስደኩም። እንሆ እምበኣር ማህደረ ጀጋኑ ተኸፊቱ፣ ንሳተፍ፣ ታሪኽና ንህብትም። ምስጋና ንኣለም ጎይትኦም መስከረም.net። ኣቶ ቀለታ ኪዳነ ካልኣይ ግዜ ሕጂ መልእኽቲ መጺኣትኒ ኣላ። እታ ቀዳመይቲ መንግስቲ ዝረኣየ ዓይኑ ይብራህ፣ እታ ካልኣይቲ ሕጂ ኸኣ ንዝገበረልካ ግበረሉ ወይ ንገረሉ ትብል ኣርቲክል ጽሒፉ ኣሎ። ይኹን እምበር ብዛዕባ እዚ ኣነ ባዕለይ ክዛረቦ ኣፍልጦይ ብዙሕ ስለ ዘይኮነ ንኣቶ ቀለታ ኪዳነ ድሕሪ ናይ ሕድራይ ምዝዛም ናይ 2 ሰዓት ዕድል ሂበ ክቐርቦ ምዃነይ ሕጂ ሓበሬታ ክህብ እፈቱ። ብድሕሪኡ ኸኣ ሓደ ዕዉር ተጋዳላይ ዝነበረ ክብሮም ዝበሃል ክነምጽእ ኢና። ጅግና ተጋዳላይ ነበር ሓው ጸጋይ ተኽለ ኣብ ከተማ ቶሮንቶ ካናዳ ዝሓለፈ ሰሙን ብሰላም ካብዛ ዓለም ተፈልዩ። ሓው ጸጋይ ተኽለ ብሕድራይ ፍስሃ ምስቶም ዝተረፉ፣ ማለት ብህይወቶም ዘለዉ የሕዋት ኣልዒልዎ ነይሩ እዩ። ተስፋ ገብር ሓው ጸጋይ ተኽለ ነቲ ናይ ጅግንነቱ ዝተላዕለ ስሙ ሰሚዕዎ ካብዛ ዓለም ብሰላም ተፈልዩ ክኸውን። ድምፂ ኤርትራ ብስመይን ብስም ሰማዕተይን ንወለድን ውላዳትን ናይ ሓው ጸጋይ ተኽለ ናይ ሓዘን ተኻፋልነቱ ይገልጽ። ሓው ጸጋይ ተኽለ ሎም መዓልቲ ኣብ ቶሮንቶ ሓመድ ክለብስ ምዃኑ ሓበሬታ ኣሎ። ናይ ሎሚ ምሸት መደብና እቲ ብቐጻሊ ንሻብዓይ ክፋል ታሪኽ ናይቶም ጅጋኑ ፈዳይን ብተኸታታሊ ሓው ሕድራይ ከዘንትወልና ምቕናዩ ዘይከሓድ እዩ። ሕጂ ኸኣ ብድጋሚ ሕድራይ ፍስሃ ነቲ ዝሓለፈ ሰንበት ብመገሻ ምኽንያት ዘቋረጾ ዝርዝር ኣስማት ሎሚ ክቕጽሎ እዩ። እቲ ተፈጸመ ዓበይቲ ታሪኽ ናይ ፈዳይን ሕድራይ ንኹሉ ይፈልጦ እዩ ማለት ኣይኮነን። ከምቲ መምህር ዘርኡ ዘስፈሮ ኣብ መጽሓፉ፣ ታሪኽ ናይ ፈዳይን ዓብይን ሰፊሕን ስለ ዝኾነ፣ ፍንጃል ማይ ካብ ውቅያኖስ ዝበሎ ሕድራይ ፍስሃ ንንውሕ ዝበለ ዓመት ኣብ ናይ ውሽጣ ስርሒ ስለ ዘገልገለ ደኣ እምበር፣ ዓሚቕ ፍልጠት ስለ ዘለዎ ከዓ እምበር፣ ንኹሉ ይፈልጦ ማለት ኣይኮነን። እቶም ካልኦት ብህይወቶም ዝተረፉ ጀጋኑ ካብ ድሕሪ ሕድራይ ኣብ ዝቐረበሎም ደቂ ተባዕትዮ ይኹን ደቂ ኣንስትዮ ታሪኾም ምሳና መጺኦም ከዘንትዉ ኣብዚ ተስፋ ንገብር። እዚ ታሪኽ ምዝርዛር እሞ ሕጂ ኸ ደኣ እንታይ ተረኸበ ኣብ ዘብል ኩነታት እዩ ዘብጽሓካ። ገለገለ ጉጅለታት ነቲ ኣይንድልየካን ኢና ኢልና ፍሒቕና ካብ ዓድና ዘውጻእናዮ መንግስቲ ኢትዮጵያ ንዒ ርድእና፣ ነዚ ዘሎ ስርዓት ኣውርድልና እናበሉ ፈቐዶ ከተማታት ክዛረቡ ወይም ክልምኑ ክትሪኦም ከለኻ ተመሊስካ ናይ ጭቃ ንምእታው ዝዕድም ይመስል። እዚ ኸኣ ብሓጺሩ ታሪኽካ ኣጥሊቕካ ካብ ዘይምፍላጥ እዩ ክብሎ ይኽእል። እወ፣ ህዝቢ ኤርትራ ጽቡቕ ኣይረኸበን። ብድርብ በትሪ እዩ ዝግረፍ ዘሎ። በቲ ወግሐ ጸብሐ ኢትዮጵያ ከተኳሽሞ ከላ፣ ብዓቢኡ ኸኣ እቲ ኣብ ሃገር ዘሎ ስርዓት ስርሑ ዘንጊዑ፣ ኣብ ክንዲ ህዝቢ ምጥርናፍን ምብርታዕን፣ ኣብ ክንዲ ሕጋዊትን ቀዋሚትን ኤርትራ ምፍጣር፣ ሃገር ብስራሕ ኣልቦነትን ብሕጊ ኣልቦነትን ኣጥለቕሊቓ፣ ብዝኾነ ይኹን ብዘይኮነ ማእሰርትን ማሕዩርን ምስ በዝሖም፣ ካብ ሃገር በሽሓት ዝቑጸሩ ይሃድሙ ከም ዘለዉ ብዓይንና ንርእዮ ኣለና። እዚ ግን፣ ምስ ኢትዮጵያ ተመሊስና ንጽመድ ወይ ንደቅስ ከብለና ዝኽእል ኣይኮነን። እዞም ሰባት ከምዚ ዝብሉ ዘለዉ፣ ምንም እኳ መበቆሎም ኤርትራውያን ይኹን እምበር፣ ናይ ኤርትራዊ ተግባራት ስለ ዝዘንግዑ፣ ናይ ታሪኽ ጓሓፋት ኢልካ ክትሓልፎም ይሓይሽ። ኣብ ላዕሊ ከም ዝጠቐስኩ፣ ህዝቢ ኤርትራ በቲ ምስኡ ሓቢሩ ህይወቱን ንብረቱን ዝተሰውአ ስርዓት ዓቢ ገበን ይፍጸሞ ኣሎ። እቲ ዘሎ ስርዓት፣ ናይ መንግስቲ ስራሓት ካብ ዝርስዖ፣ እንሆ እምበኣር ብዙሕ ዝበለ ዓመታት ኮይኑ። ከምኡ እውን እንተ ደኣ ጠሊቕና ርኢናዮ፣ እቲ ዘሎ ስርዓት ዳርጋ ኣንጻር እቲ ህዝቢ ዝዓጠቐ ይመስል። ባዕላቶም ኣብ ሓደ ግዜ ከም ዝበልዎ ኣብ መቃልሒ መድረኽ ኣትዮም፣ ምስዚ ህዝቢ፣ ከሓዲ ህዝቢ እዚ ክንረአ ኢና ዝበሉሉ ግዜ እውን ተሰሚዑ እዩ። ይኹን እምበር፣ ታሪኽ፣ ታሪኽ ኣቦታትናን በዓል ጀጋኑ ከም ሕድራይ ፍስሃ ዝኣመሰሉ ዝትርኽ ዘሎ፣ ኣብ ኤርትራ ለውጢ ክነምጽእ እንተ ደኣ ኮይንና፣ ንሕና ከም ደቂ ሓደ ሃገር ባዕልና ንባዕልና ይቕረ ተባሂልና፣ ኣብቲ ንጋባእ ዝብልዎ ዘለዉ ጭርሖታት ተጋቢእና ለውጢ ዘይነምጽኣሉ ምኽንያት የለን። ካብኡ ሓሊፉ ኢትዮጵያ ወይም ዓለም ለውጢ ከተምጽኣልና ኢልካ ምጽባይ የዋህነት እዩ። ዓለም ዘምጽኣቶ ጸገም እዩ ን30 ዓመት ዘቃልሰና። ሕጂ ኸኣ መፍትሒኡ ንሕና ክንከውን ኣሎና። እቲ ስርዓት ካብ ወግሐ ጸብሐ ኢትዮጵያ ከምዚ ሓሰበት፣ ከምዚ ገበረት እናበለ ንህዝቢ ኣብ ራዕዲ ካብ ምእታው፣ ከም መንግስቲ መጠን ዝተወሰደ መሬቱ ክመልስ ብግዲ ይኹን ብውዲ ናቱ ሓላፍነት እዩ። እንተዘየሎ፣ ዓንጻ ዓንጺ ኢትዮጵያ ስንፈቱ ንምሽፋን ኣብ ልዕሊ ህዝቢ ኤርትራ ሕነ ሕነ ዘውርደሉ ምኽንያት ኣይረኣየንን። ታሪኽና ይንገር ኣሎ፣ ታሪኽ ጀጋኑ። ካብ ተበግሶ ንጋባእ ምእንቲ ድሕነት ኤርትራን ህዝብን ከኣ ኤርትራ ካባና ትዓቢ ምዃና ኣሚና ለውጢ ብሰላም ኣብ ሃገርና ነምጽእ እብል። ኣቶ ሕድራይ ፍስሃ፣ ደጊምካ ደጋጊምካ ምምጻእኻ፣ ምስጋናይ የቕርብ። ብመጀመርያ መገሻ ከመይ ነይሩ? ብጣዕሚ ጽቡቕ ነይሩ። እሞ፣ ኣብ ዝሓለፈ ግዜ ንጽጋይ ተኽለ ኣብ ሓደ ግዜ ቦታ ሜንሽን ጌርካዮ ነርካ ምስቶም ህልዋት። ኣጋጣሚ ግን ሕጂ ሎም መዓልቲ ሓመድ ይለብስ ኣሎ። ቅሩብ ዶ ብዛዕባኡ ምስ ሰማዕትና ምተኻፈልካዮ? ያ፣ ብመጀመርታ ናብ መስከረም ዳትካ ነዚ ናይ ከተማታት ታሪኽ ኣቕልቦ ጌርኩም ብጅግና ዘርኡ ጀሚርኩም፣ ደሓር ከኣ ብጅግና ተወልደ፣ ሕጂ ድማ ኣብ ሙሉእ ዓለም ዘለዉ ብጾትና ናይ ምምሕዳር ከተማታት ከተራኽቡኒ ምኽኣልኩም ንዓይ ኣብ ህይወተይ ዓቢ ሓጎስን ናይ ሓንጎል ቅሳነትን እናሃበኒ ይኸይድ ኣሎ። ነዚ እንዳፍለጥኩ ከኣ ከየመስገንኩኹም ክሓልፍ ኣይክእልን እየ። እቲ ቅሳነት ዝብሎ ዘለኹ ድማ እቲ ዒሕ ኢልና፣ ዘይንገልጾ ዝነበረ ታሪኽ ሕጂ ኣፍና መሊእና ንብጾት ህልዋትን ጀጋኑን ምዝካር ብጣዕሚ ዓቢ ኣፍደገ ከፊቱ ስለ ዘሎ፣ እቶም ብህይወትና ዘለና ድማ እቲ ሓርበኛዊ ቃልስና እንታይ ነበረ ንመጻኢ ወለዶ ንንገሮ። ምኽንያቱ እቲ ታሪኽ ናይ ህዝብና ስለ ዝኾነ። ቀጺለ፣ ናይ ጸጋይ ተኽለ ጥራሕ ዘይኮነ ካልኣይ እውን ኣሎ ዝዓረፈ ሎም መዓልቲ፣ ዓሪፉ እዚ ኣብዚ ሳልስቲ ዝተሰውአ ሓደ ጸጋይ ተኽለ ንነዊሕ ግዜ ምሳና ኣብ ምምሕዳር ከተማታት ምሳይ እውን ብፍላይ ነዊሕ ግዜ ብሓንሳብ ዝተቓለስና ኢና። ጸጋይ ፍልይ ዝበለ ጠባይ ነይርዎ። ሕዉስ ተጻዋታይ፣ ተዋዛያይ፣ ነቨር እንታይ ዝበሃል ንሰብ እዚ ዳውን ዘይገብር። ኩሉ ግዜ ካብ ጸጋይ ትብልሲ እታ ሳጉኡ ጠቓሚ ትብል እያ ዝበዝሕ ትኸይድ። ናታ ታሪኽ ኣለዋ። ሕጂ እቲ ክንነግረሎም እንዳቐነና እንደገና ኣብቲ ናተይ ሊስት ስኒ ኣብቲ ናይ ህልዋት ብጾትና ኢለ ኣጸቢቐ ኩሎም ሽሞም ዘይጠቐስኮም ዘለዉ ቀንዩ። ሕጂ ከኣ እንሀለ ሎም መዓልቲ ሓመድ ኣዳም ይለብስ ኣሎ። ጅግና ጸጋይ ተኽለ ኣብ ነንበይኑ ግዜ እውን ተወጊኡ ከም ዝነበረ ብፍላይ ኣብ ተላዕ ዳዕሮ ዝከረኒ። ሕጂ ይሓልፍ ኣሎ። እዞም ዘለና ከኣ ሕጂ እውን እንተኾነ እዚ ጸጋይ ዝረኸቦ ነገር ናባና ክመጽእ ስለ ዝኾነ ታሪኽና ንህዝቢ ነረክቦ ዝፈልጦ ንሕና። ስለዚ ንስድራ ጸጋይ ተኽለ ጽንዓት ይሃብኩም፣ ንዑ ድማ መንግስቲ ሰማይ የዋርሶ ይብል። ከምኡ እውን ሓውና ጅግና ገብራይ ተወልደ ኣብ ኣስመራ ከም ዝዓረፈ ፈሊጠ። ትማሊ ደዊሎምለይ ብዙሓት ብጾትና እውን ኣብ ውሽጢ ኣብቲ እንዳ ሓዘን ከም ዝነበሩ ነጊሮምኒ። ገብራይ ተወልደ ኣባል ገድላዊት ባይቶ፣ ኣባል መሪሕነት ናይ ተጋድሎ ሓርነት ኤርትራ እዩ ነይሩ። ሓዉ ከኣ ንጅግና ኣብርሃም ተወልደ ኣብ ዓላ ዝተሰውአ ሓዉ እዩ። ስለዚ ኣብ ነንበይኑ መዳያት ብፍላይ ኣብ ሓይልታት ዓቢ ግደ ዝተጻወተ እዩ ገብራይ ተወልደ። ንዕኡ እውን ንስድራ ቤቱ ጽንዓት ይሃብኩም እንዳበልኩ ንዕኡ ድማ መንግስቲ ሰማይ የዋርሶ ይብል። ዘለኣለማዊ ዝኽሪ ንስውኣትና። ኦኬ፣ ክቡራን ሰማዕትና፣ ገና ሓንቲ ሕቶ ከቕረብና ከለና ስልኪ ክድውሉ ርእየኩም ኣለኹ። ፕሊስ፣ ኣብቲ ሕቶን ርእይቶን ንብለሉ ግዜ ስልኪ ደዊልኩም ምስ ሕድራይ ክትዘራረቡ እተሓሳስብ። ዝሓለፈ ክልተ ቅነ ኣብ ናይ ያዕቆብ ጻዕዳ ክርስትያን ኢና ጠጠው ኣቢልና ነርና። ካብቲ ሊስት? ኣብ ናይ ሓድጉ ርኣያ። የሱፍ ወዲ ሸቃ ወዲእና መበል ሓድጉ ርኣያ። ሓድጉ ርኣያ። እምበኣር ድሕሪ ሓድጉ ዘፈረ ቀሺ ሃይለ ስምኦን ትብል እያ ዘላ። ናይ ሓድጉ ተዛሪብና ዲና? Let's talk it again. ንዚ ደሓን ንዛረበላ እዚ ናይ ሓድጉ ርኣያ። But ቅድም ኣብኣ ክመልሰካ ናይ ጎይትኦም ተመልሶ ታሪኽ ከኣ ኣላ። ኣብዚ እታ ሽም ጎይትኦም ጥራይ እያ ተጻሒፋ ዘላ። ጋሊኦም፣ እቲ ጎይትኦም ሰለባ ድዩ ሓቀይ? ደሓን እየ። ንሳ፣ ንዓ እውን ከም መኣረምታ ኢለ ኣምጺኣ ኣለኹ። እወ። ኣነ ንጎይትኦም ለባሲ ኣብ ለባሲ። 27 ዝጠቐስኩዎ ጎይትኦም ኣይኮነን። ኦኬ። ክልተ ጎይትኦም ጎይትኦም ክህልዉ ለባሲ፣ ጸቢቑ ብጻየ፣ very close፣ ብሓንሳብ ኣጸቢቕና ዝሰራሕና ብጻይ እዩ። ንሱ ዝበዝሕ ዝለኣኾ ነበረ ንኣዲስ ኣበባ ስለ ዝኾነ፣ ኣብ ናይ ኣዲስ ኣበባ ዓቢ ቅያ ዝገበረ እዩ። እዚ መን ሽሙ ሓውና ሓይለኣብ ገብረእግዚኣብሄር እውን ተንኪፍዎ ኣሎ። እቲ ገሊ ገሊኡ ፈልጦ እየ፣ እቲ ገሊ ዝብሎ ዘሎ፣ ብፍላይ እታ ናይ ቁጽሪ 1 ዝበላ ናይ EPRP ኮይኖም፣ ካብ ሓደ ፖሊስ ጣብያ 30ን ገለን እዙታት ዝወሰድሉ ዝከረኒ። ሓንቲ ንሓው ሓይለኣብ ገብረእግዚኣብሄር ዝብሎ ግን ጎይትኦም ንEPRP ኮማንዶ ክገብር ተላኢኹ ዝብል፣ ጎይትኦም ናይ ተጋድሎ ሓርነት ኤርትራ ተጋዳላይ ኮይኑ እቲ ተልእኾ ናይ ተጋድሎ ሓርነት ኤርትራ ክገብር እዩ ከይዱ። እቲ ናይ መንግስቱ ምህራም ዲተይልስ ኮፍ ኢሎም ኣለዉ፣ ይመጹ ኾኑ ደድሕረይ። በዓል ጅግና መሓሪ ተስፋይ ኣብ ጀርመን ኣለዉ፣ ብኣካል ዝነበሩ፣ በዓል ገነት ከለተ፣ በዓል ኤልሳ ማረ ብህይወቶም ስለ ዘለዉ፣ ንሳቶም ክገልጽዎ ንዖም ክገድፎ እየ። ኣነ ግን ኣብ ክንዲ ንEPRP ኮማንዶ ክገብር ተላኢኹ ትብል ከምቶም ካልኦት ብጾት ገድላዊ ስርሑ ክገብር ናይ ተጋድሎ ሓርነት ኤርትራ ከም ዝኸደ የብል። ንኣጋጣሚ ትማሊ ኣብዚ ዘለኹ ቦታ ሓዘን ኣሎ፣ ሕጂ ሓደ ሰብ ዝቕበር ኣሎ፣ ግን ስለ ዝተቓልሐ ነቲ ነገር ኣነ ካብኡ ሸሪከ። ግን ትማሊ መምህር ተኽለ ብርሃን ዘርአ፣ ጅግና መምህር ተኽለ ብርሃን ዘርአ፣ ካብተን ገዛውትና ንብለን ኣብ ኣዲስ ኣበባ ዝነበሩ ዓብዪ ግደ ዝተፃወቱ፣ እዞም ኩሎም ንጠቕሶም ዘለና ናይ ኣዲስ ኣበባ ተጋደልቲ፣ ካብ ጎይትኦም ኣትሒዝካ ቀሰይ ገይረ ደሓር ክመፁ እዮም ናይ ገዛውትና። ትማሊ ረኺበዮም፣ ብጣዕሚ ንጎይትኦም እውን ኣልዒልናዮ ማለት እዩ። ስለዚ ብህይወቶም ኣለዉ መምህር ተኽለ ብርሃን ዘርአ። ስለዚ ከም ዝበሃል ዘሎ ጎይትኦም ለባሲ እቲ ሓደ ዓቢ ተገኒኑ ዝዝረበሉ ዝነበረ ናብ ኢትዮጵያ ንመንግስቱ ሃይለማርያም ቀቲልዎ ዝብል ኣጋጣሚ ኮይኑ፣ ግን መንግስቱ ሃይለማርያም ተሓቢኡ ኣሕሊፍዋ፣ ተወጊዱ እምበር ኣይሞተን። ስለዚ እዚ ሴም ሰብ ኢና ንዛረብ ዘለና። እወ፣ እወ፣ ንሱ እዩ። እታ ታሪኽ እታ ናይ ምውግኡ ዶ፣ እቲ ዲቴይልስ ገሊጽዎ ዘሎ ሓውና ሃይለኣብ፣ ብዙሕ ክሳይ እዩ ዘለዎ። ስለዚ ካብቶም ቀንዲ ፈርስት ሃንድ መታን ክንሰምዖ እቶም ብጾት ዝነበሩ እንታይ ኣፍሺላታ፣ እተን መካይን ድሩዓት መካይን፣ ቡለት ፕሩፍ፣ ብፍላይ ካብ መዓንጥኡ ንላዕሊ ጥይት ናይ ክላሽን ወይ ናይ ኡዚ ክኣትወን ከም ዘይክእል ፍሉጥ እዩ ነይሩ። እቲ መደብ ብኣርፒጂ ክህረም እዩ ተባሂሉ ነይሩ፣ ግን ኣብቲ ዲቴይል ከይኣተኹ ኣጸቢቖም ፈቲቶም ዝፈልጥዋ ስለ ዘለዉ ወይ ምናልባት ሎም መዓልቲ ይኣትዉ ይኾኑ፣ ንዓኣቶም ክገድፋ ደልየ ኣለኹ። እቲ ጎይትኦም መበል 27 ዘበለ ግን ኣብ ኣስመራ ምስ ሳልሕ በላይ ክተሓዝ ከሎ ኣብቲ እንዳ ጣውላ ዝተገብረ ጸላኢ ደጽንሓሎም ጎይትኦም ሽም ኣቦኡ፣ ሓደ ሰብ ክህበካ ኢሉኒ ኣሎ፣ ተደልየለይ እዩ። ንሱ ተሰዊኡ ኣብቲ ኣስመራ ተጸጢሑ ዝቐነየ ጎይትኦም እዩ። ቅድም ብኣስመራ መንደፈራን ከባቢኣን፣ ኣብ ውሽጢ መንደፈራ ነይሩ፣ ደሓር ናባና ሰደድዎ። ሓደ ጅግና፣ ጅግና ወዲ እዩ። ነቲኣቶም ሓደ ካብቶም ዓፋኝ ኣብ ናይ ቦውሊንግ ዝረኸብክዎ ሓደ ግዜ ጎይትኦም ኣብቲ ባእሲ ናይ ኢድ ብኢድ ዓይኑ ኣጸቢቑ ጎዲእዎ ነይሩ፣ ዳርጋ ክትጠፍእ ኢልዎ ከም ዝነበረ ቢላርዶ ምስቲ ዓፋኝ ንሱ ዝሃረሞ ቢላርዶ ተጻዊትና ሓደ ግዜ፣ ኣብ መወዳእታ እታ ዓይኑ ትጠፍእ። ግን ወንበዴዎች ዓይነይ ዝገበሩኒ እንዳበለ ጎይትኦም፣ ጅግና ጎይትኦም ዝሃረሞ እንታይ ዝበሃል እዩ። ግን ተሰዊኡ ብጣዕሚ ዘሕርቕ ነይሩ፣ ተጸጢሑ ስለ ዝቐነየ ንዓና ብጣዕሚ ሕማቕ ነገር ነይሩ ማለት እዩ። ስለዚ ክልተ ጎይትኦም እዮም ዝዛረብ ዘለና። ስለዚ ወታደር ኢትዮጵያ ቀቲሎምሲ እንደገና ሰጢሖሞ ቀንዮም። እወ፣ ንጎይትኦም። ኣብ ጽርግያ ድዩ እዚ? እወ፣ ጽርግያ፣ ማእከል ጽርግያ ናይ ኣስመራ። ጎይትኦም ለባሲ ግን ኣብ ኣዲስ ኣበባ ጥራሕ እዩ ዝበዝሕ። ክመጽእ ከሎ ንሜዳ ከም ሰቡ ዝተጓነፈ ውግእ ብሓንሳብ ዝወዓልናሉ ኣለና። ኦኬ። እሞ እምበኣር ናብ ሓድጉ ኣርኣያ ንመለስ። ያ ጅግና ሓድጉ ኣርኣያ፣ ቅድም ናይ ኢትዮጵያ ወተሃደር ነይሩ። ኣብ ማእከል ከተማ ኮይኑ ዝሰርሖ ስራሓት ብዙሕ ነገር እዩ። ክሳብ ሓደ ግዜ ኣነ ንሱ ዘይተፋለጥናሉ ከለና፣ እዚኦም ናይ ከምዚ ናይ ሻዕብያ ተጋደልቲ መሲልዎ ብዙሕ ይሰርሓና። ኣብ መንጎ ምውጥዋጥ ይመጽእ፣ ግን ኣጋጣሚ እሱ ኣብርሃም ተኽለ ስለ ዝመጸ ብጾት ከም ምዃንና፣ ኣብርሃም ነጊርዎ። ብድሕሪኡ ብሓንሳብ ነንበይኑ ነገራት ሰሪሕና። ደሓር ግን ዓቢ እቲ ጅግንነቱ ነንበይኑ፣ እከለ ሃሪሞ፣ እከለ ሃሪሞ ኣይበሃልን እዩ እምበረ፣ ዓቢ ጅግንነት ዝገበረ እዩ። ደሓር ግን ምስ ዓብደልቃድር ረመዳን ከለዉ ካብ ሕምብርቲ ንዓዲ ገብራይ ገጾም ክኸዱ ከለዉ ጸላኢ ካብቲ ዲጋ መጺኡ ዝገበረሎም ከሚን እንዳተዳፍዐ ንብጾቱ በዓል ዓብደልቃድር ረመዳን ኪዱ ኢሉ ንሱ ኣብኣ እንዳተረማረመ ብጅግንነት ይስዋእ ማለት እዩ። Other words፣ ንብጾቱ ኪዱ ሕለፉ፣ ኣነ ነዚኦም ጠጠው ከብለልኩም ኢሉ፣ ከምታ ዝበላ ጠጠው ኣቢሎም ንነፍሱ ተሰዊኡ ማለት እዩ። ቅድሚ ሕጂ ገይርዎ ነይሩ እዩ፣ ኣብዚኣ ግን ክሳብ ህይወቱ ዝሓልፍ ተረማሪሙ ማለት እዩ። ሕጂ ቀጽል እቲ ሊስታት ባዕልኻ። ብድሕሪኡ ዘፈረ ቀሺ ሃይለ ወይ ድማ ስምኦን ንብሎ ነበርና ንሕና። እዚ እውን ሓደ ጅግና እዩ። ካብቶም ካባና ዝተለኸ ኢንፎርሜሽን እዩ ንዕኡ ኤክስፖዝ ይገብሮ። ዝበዝሕ ኣዲስ ኣበባ ዝነበረ ሰብ እዩ፣ ግን ብፍላይ ምስ ሓፍትና ወይኒ ጠቢቑ ዝሰርሕ ዝነበረ እዩ። ንሱ ተሰዊኡ። ብድሕሪኡ ዘሎ ተስፋልደት። ኣንሳ ሕድራይ፣ ካባና ዝወፀ ኢንፎርሜሽን ኤክስፖዝ ገይርዎ። What do you mean? ካባና ዝወፀ ኢንፎርሜሽን ኤክስፖዝ ገይርዎ ትብል ኣለኻ። ዝኸድዐ ማለት እዩ፣ ካባና ዝኸድዐ። ኦኬ፣ ጠቁምሉ። እወ፣ ንመስዋእቱ ንሱ ጥራሕ ኣይኮነን፣ ካልኦት እንከሎ ኣለዉ። ንዘፈረ ሓደ ካብኣቶም እዩ። ጅግና እዩ። ኦኬ። ሽግሩ እውን ብኣካል ረኺብናዮ ነርና። ምስ ወይኑ ኮይንና ዝከረኒ ኣብ ገዝኦም እውን ከድና ነርና። ኦኬ። ተስፋልደት ሃዘጋ። ተስፋልደት ሃዘጋ እዩ ዘሎ ድሕሪ ይመስለኒ። እወ፣ እቲ ዓዱ ሃዘጋ ስለ ዝነበረት ከምኡ ንብሎ ነርና። ታሽማ ኣቦኡ ስቲል ኣይረኸብኳን ኣለኹ። ንሱ እውን ኣብ ኣስመራ ክንደይ ጅግንነት ክንደይ ቅያ ዝገበረ እዩ። ዝዝከረና ናይ YMCA ታይፕራይተር ጽቡቕ ትጽሕፍ እያ ገለ ኢሉ ኣብ ሃዘጋ ኮንና ተዛረብናዮ። እሞ ደይ ነምጻእ ዳ ኢሉ። ንሕና ግን እታ ናይ YMCA ታይፕራይተር ክትጸንሕ ደሊናያ ነርና። ብሽግለታ ብሓደ ኢዱ ኣንጠልጢሉ፣ ብሓደ ኢዱ ሽግለታ እንዳዘወረ ሃዘጋ ኣብጺሕዋ ማለት እዩ። My God. ግን ክንደይ ጅግንነት ናይ ቃልሲ ዝገበረ ጅግና ወዲ እዩ። ክንደይ ጸረ ህዝቢ ዝነበሩ ሚሊሻን ዓፋኝን ከዓኒ ዘሕለቐ እዩ። ብድሕሪኡ ዘሎ ኣብርሃም ዓንደ ወዲ ልቢ። ወዲ ልቢ። ኩሎም እንዳ ልቢ ኣብ ፖለቲካ ዓለም ዝንቀሳቐሱ ዝነበሩ ፍሉጣት እዮም። ኣብርሃም ግን ምሳና ነይሩ። ብጅግንነት ከኣ ንሱ ኣብ ኣዲስ ኣበባ ተሰዊኡ። እዚ ሕጂ ኣጸቢቑ መታን ዕድል፣ እቶም እዚ ኣጸቢቖም ዝገልጽዎ እቶም ኣዲስ ኣበባ ዝነበሩ ስለ ዝኾኑ ንበዓል መሓሪ ተስፋይ ክገድፈሎም እየ። ጎይትኦም ለባሲ መበል፣ ጎይትኦም ለባሲ እዚ ክንዛረቦ ዝጸናሕና ኢና። ጅግና ጎይትኦም እወ ናይ ወተሃደር ናይ ፍልይ ዝበለ ናይ ኤርፎርስ፣ ናይ ኢትዮጵያ ወተሃደር እዩ ነይሩ ማለት እዩ። ግን ፍሉይ ክእለት እዚ ብፍላይ ብማርሻል ኣርት ሸነኽ በዚ ንካራተ ገጹ ዝመስል ኣብ ኤርፎርስ ዝመሃርዎ ዝነበሩ ብኡ ፍጹም ኣብ ጥቓ ነብሱ ከየቕረበ ንሰብ ናይ ምዝባጥ ክእለት ዝነበሮ ጉዳም እዩ። ኣብ ብዙሕ ነንበይን ነገራት እውን ተዓዚበዮ ተጓነፈና። ብዛዕባ ጎይትኦም ዘሕለፍኮ ብዙሕ እዩ፣ ግን ንኹሎም ትንክፍ ትንክፍ ጥራሕ ይኸብሎም። ድሕሪኡ ዘሎ ተኽለኣብ ገረመስቀል፣ ሓዊ ዓንደኣብ ገረመስቀል፣ ኣባል ሰውራዊት ባይቶ፣ ገድላዊት ባይቶ፣ ኣብ መሪሕነት ናይ ጀብሃ ነበረ ሓዉ። ተኽለኣብ ከኣ ንልክዕ ሓንሳእ እሞ ጽንሓኒ ሕድራይ፣ ፕሊስ፣ እዞም ትድውሉ ዘለኹም 10 ሰባት ምስ በጽሐ ሕቶን ርእይቶን ክንብል ኢና። Just be patient። ቀጽል። ተኽለኣብ ገብረመስቀል ድማ ልክዕ ከምዚ ህቡብ ኣብርሃም ተኽለ ናይ ጅግንነቱ ዝውረየሉ፣ ተኽለኣብ እውን ኣብ ብዙሕ ዓመልያታት ናይ ቅድሚ፣ ናይ ኣቐድም ኣቢሉ ዋላ ቅድሚ በዓል ኣብርሃም ተኽለ ዝተኻፈለ እዩ። ብጣዕሚ ጅግና፣ ውዑይ፣ ፋስት፣ ካብቶም ከምቲ ንወዲ ባሻይ ዝበልኮ ናይ ማኪና ምልኪ፣ ተኽለኣብ ገረመስቀል ድማ ናይ ማኪና ኣብ ማእከል ከተማ ምልኪ ብጣዕሚ ሓያል ነይሩ። ከምኡ እውን ሞተር ሳይክል እውን ሓያል ነይሩ። ኣብቲ ናይ ቃልሲ ክጥቀመሉ ከለዉ ዝያዳ ከዓኒ ዘገርመኒ። ከመይ ብዛዕባኡ ብዙሕ ግዜ ተዘራሪብና ነርና ኢና። ብድሕሪኡ ኪያር ዓሊ ተባሪቓቶ ተሰዊኡ ገለ ዝብልዎ ዝነበሩ። ኪያር እውን ልክዕ ከም ተኽለኣብ ኣብ እሱ ዘይወዓላ ዓመልያ ኣይነበረትን። ንሱ እውን ጅግና ኣብ ነንበይኑ ስርሒታት ናይ ከተማ ዝወዓለ እዩ። ናይዞም ክልቲኦም ጥራሕ ዓቢ መጽሓፍ ክጽሕፍ ዝኽእል ነገር ኣሎ። ግን መታን ግዜ ክንቁጥብ ክንቅጽል ኢና። ብድሕሪኡ ኣበበ ተወልደ። ኣበበ ተወልደ ብመሰረቱ ናይ ኔቪ ናይ ኮማንዶ መምህር ዝነበረ እዩ። እቲ ምድቃቑ ርኢኻ እቲ ንሰብ ኣብ ስንኩፍነት፣ ኣብ ሰንሲቲቭ ቦታ ሃሪሙ ናይ ምውዳቕ ክእለት ዝለዓለ እዩ ነይርዎ። ነቶም፣ ብዙሕ ግዜ እቲኣ መነሽማ ሓፍትና ብርኽቲ ራኢታቶ ኣላ። ምኽንያቱ ብሓንሳብ ዝምህረና ዝነበረት ናይ ፍልይ ዝበለ ናይ ኮማንዶ ትምህርቲ፣ ማርሻል ኣርት፣ ዓቢ ግደ ዝተጻወተ እዩ። ብጠባዩ እንታይ ክትብል፣ ብጣዕሚ ጥዑም። ኣብቲ ናይ ሲርየስ ናይ ወታደራዊ ክስታይ ክኸውን ከሎ ገጽ ኣይህበካን እዩ። ደሓር ከነዕልል ከሎና እሞ እሂ በሉ ደቀያይ እንዳበለ ክስሕቕን ክጻወትን ከሎ፣ ብጣዕሚ ዘይምኖ ጅግና ኣበበ ተወልደ ብድሕሪቲ ኣብ 10 ወይ ኣብቲ መጃና ሸነኽ ኣብ ዓዱ ስድርኡ ዘለዎ ቦታ ኣብ ሓደ ናይ ካቶሊክ ቤት ትምህርቲ እዚ ቤተክርስትያን ነቲ ዮሃንስ ከማን ብኣምሆይ ካብ ጀርመን ኣጸቢቑ ገሊጽዋ። ካብኣቶም ዝተረፈ ዮሃንስ ተስፋማርያም፣ ሕጂ ንሱ እንዳጻወድዋ ከለዉ እቲ ናይ ኮንታክት ናይ ታይመር ንስዉእ ጠዓመን ንስዉእ ኣበበን ሓንቲ ፈንጂ ሃሪማቶም። ብድሕሪኡ ብሃንደበት ቀቢሮሞም። ኣነ ነቲ ቦታ ክትክኦ ምስ ከድኩ ግን ስድርኡ ነጊርና ከም ብሓድሽ ነቲ ሬሳ ኣውጺእና ቀቢርናዮ ማለት እዩ። ኣብ ትሕቲኡ ዘሎ ከኣ ምስኡ ዝተሰውአ ጅግና ጠዓመ ትኩእ ንሱ እዩ ተወኪል ነይሩ። እዚ ኣበበ ተወልደ በጺሑ ንክምለስ እዩ እቲ መደብ ነይሩ። እቲ ወኪል ናይ ምምሕዳር ከተማታት ኢትዮጵያ ግን፣ ድሕሪ ጅግና ኣማኑኤል ዑቕባይ ጠዓመ ትኩእ እዩ ነይሩ። ብድሕሪኡ ከም ዝተሰውአ ኣነ ሒዘዮ ነይረ ነቲ ስራሕ ማለት እዩ። ብድሕሪኡ ደረስ ጅግና ብርሃነ። ደረስ ብርሃነ፣ ማይ ጋድ። ኣብቲ ናይ ኣውቶቡሳት ምውጻእ በዓል ሓድሽ ዝተሰውእሉ ግዜ ዝመርሕ ዝነበረ ሓደ ናታ ከተማ ዝፈልጣ ኢለ ዝጠቐስክዎ ውዑይ ኣብኡ ኣብ ኣስመራ ክንደይ ሓያል ነገራት ሰሪሑ እዩ። ግን ቅልጥፍ ኢሉ ወጺኡ፣ ደሓር ኣብ ቆላዕ ዳዕሮ ኣብ ሓይሊ ኮይኑ እንዳተዋግአ ከሎ ተሰዊኡ። ድሕሪኡ ዘሎ ከኣ ሓዉ እዩ፣ ሃይለ ብርሃነ፣ ዓቢ ሓዉ ንደረስ ብርሃነ። ንሱ ከኣ ምስታ ጉጅለ ናይ ምስ በዓል በላይ ሳልሕ ኣብታ ናይ ኢኮኖሚ ኮይኑ ኣብ ውሽጢ ከተማ ዓቢ ቅያ ዝገበረ እዩ። ብድሕሪኡ ኦኬ፣ ሕጂ ድሕሪ ነጻነት እዩ ዝሞት። ኦራይት፣ ኣብዚኣ ጠጠው ክነብላ ኢና። ሕጂስ ምናልባት ሕቶን ርእይቶን ዘለኩም ሰባት ተደኣ ሃሊኹም፣ 902-494-2487 ደዊልኩም ሕቶኹም ኣብ ሓውና ሕድሪ ኣቕርቡ። ኦራይት፣ ኣብ ላይን ዘለኻ መን ክብል? በረኸት። በረኸት፣ በረኸት መን? በረኸት መኮንን ኣትላንታ። ኦ፣ በረኸት። ኦኬ። ጎ ሄድ። ዛረብ? እወ። ሃይ ሕድራይ። መርሓባ በረኸት። ከመይ ትኾኑ? ገርም። ሕድራይ፣ እዞም ኩሎም ጀጋኑ እቶም ኣልና ትጠቕሶም ኣለኻ። ካብኦም ድማ ፍልይ ዝበለ ካብቶም ንምክሓሉ ፈዳይን ኣማኑኤል፣ ወዲ ባሻይ መብራቱ፣ ወዲ ገዛታ፣ ጅግና መቸም ኣይዛረብን እንድዩ። ናቱ ድማ ዝፈለየ ኣብ ኣስመራ ማንም ዝፈልጦ ብዙሕ ቅያታት ስለ ዝገበረ፣ ብዛዕባ ኣማኑኤል ወዲ ባሻይ እንታይ ተዘንትወልና? ኦኬ፣ ታንክ ዩ፣ በረኸት። እዛ ገዛ ጣል ትብልዋ ዝተረፋ ሰብ የለን። ኩሉ እዩ ተጋዲሉ ብምሉኡ ማለት እዩ። ዓዲ ጀጋኑ፣ እ? ነዚ እኳ ኢና ንእሽተይ ተሓሊልና። ኦኬ፣ በረኸት፣ ቅድሚ ኣብ ላይን እትየካ ዘለኹ ሓንሳእ ዕድል ሃቦኒ ሕድራይ ክምልስ። ጎ ሄድ ሕድራይ። ኦኬ። ሕጂ፣ እወ፣ ኣማኑኤል፣ ወዲ ባሻይ ጅግና ናይ ጀጋኑ እዩ። ብጣዕሚ ቆራጽ፣ ምስዚ ዓንተይ ክጠቕሶ ዝጸናሕኩ ናይ ማኪና ክእለቶም ካብቶም ዘደንቖም እዚ ኣማኑኤል ወዲ ባሻይ እዩ። ሕጂ ናይ ስውኣት፣ ይዛረብ ስለ ዘለኹ፣ ናይ ህሉዋት ከኣኒ ንክልተ ሰለስተ ዝኸውን ላይን እዚ ኣስማት ኣለኒ። ምስኣቶም፣ ነጊረዮ ኣለኹ። ሕጂ ግን ኣብ ናይ ስውኣት ነተኩር። ኦራይት። ጅግና ቀሪብና ዝሰራሕና ክንደይ ጅግንነት ዝገበረ በዓል ጽያ እዩ። ታንክ ዩ። ኣብ ላይን ዘለኻ መን ክብል? ኣነ ወልደሚካኤል እየ። ወልደሚካኤል፣ ካበይ ኢኻ ትድውል ዘለኻ ወልደሚካኤል? እ? ካብ ሽወደን። ሽወደን፣ ኦኬ። ጎ ሄድ፣ ሕቶ ተልዩካ። ሓንሳእ እሞ ጽንሓኒ። ኣብ ላይን ሕጂ ዘእትወካ ዘለኹ ወልደሚካኤል ምስ ኣእተወ ክትኣቱ ኢኻ፣ ምስ ወደአ ተጸበየና። ቀጽል ወልደሚካኤል። ኦኬ፣ ናጂ፣ መጀመርያ ንሕድራይ ከመስግን ኣለኒ። ስለምንታይ ሕድራይሲ ዳርጋ ዲፌንደር ናይ ፈዳይን ኮይኑ እዩ ተቐሪቡ ዘሎ። ስለምንታይ ብዙሕ ነገር ኣነ እውን ክዝክሮ ዘይክእል ኣዘኻኺሩኒ። ብጣዕሚ ከመስግኖ እደሊ። ካልኣይ፣ ካብቶም ሊስታ ዝረኣኽዎ ሓደ ዝጎደለ ኣሎ፣ ረሲዕዎ ክኸውን ይኽእል። መስፍን ባህልቢ ኣሎ፣ ካብ ቀዳሞት ዝተሰውኡ። እቲ መጀመርያ ናይ ሰብዓታት ስዉእ፣ እሱ ከዓ ከም እንታይ ንገብር። ኣብ ሳልሳይ ሰለስተ ኣካታዒ ሕቶታት ኣለዋ፣ ብዛዕባ ናይ ስዉእ ዶክተር ፍጹም፣ ናይ ወዲ ገረመስቀል፣ ናይ ስቱይ። እንድሕር ደኣ ክትገልጸለይ ነዚአን ቁሩብ መብርሂ ክህበለን ደሊ ነይረ። እንድሕር ሕድራይ ከዓ ክሳብዖ ኮይኑ ጽቡቕ ነይሩ። ኦኬ፣ ሕድራይ? ኖ፣ እዚ ዝዛረበካ ዘሎ፣ ሓደ ጅግና ሜና ዝነበረ ሓደ ጅግና ወልደሚካኤል ካብቶም ሓዊ ክሻ፣ ሓዊ፣ እዚ ገብረሚካኤል ዝተባህለ ኣብ ኢዱ ንጸላኢ ዝሃበ። ሓንሳእ መጽናዕኒ ሕድራይ፣ ኣብ ላይን ኣእትየካ ዘለኹ፣ would you please mute your computer? ኣብ ላይን ኣእትየካ ዘለኹ ሰምዓኒ እንተሊኻ ኮምፒውተርካ ኣዝሕላ። ኣዘርዋይስ ከነውጽኣካ ኢና ካብ ላይን። ትሰምዓኒ ኣለኻ ዶ? ያ፣ እወ። ኦኬ፣ ሚዩት ግበራ ኮምፒውተርካ። ቀጽል ሕድራይ። እዋን እዚ ሰብ እዚ ሓደ ካብቶም ጀጋኑ፣ ደሓር ተወጊኡ ተታሒዙ ነይሩ፣ ደሓር ካብ ናይ ጸጸራት ቤት ማእሰርቲ ዝወጸ ጅግና እዩ። ዓቢ ቅያ ዝገበረ እዩ። ከተማ ስኢልካ ወልደንኪኤል ጥራሕ ኢልካ ዝሕለፍ ሰብ ኣይኮነን። ምእታዉ ብጣዕሚ ተሓጒሰ። ንሱ ከኣ ነቲ ካባይ ዝያዳ ዝፈልጦ ነገራት እውን ከብርሆ ዝኽእል ነገር ኣለዎ ኢለ እየ ዝኣምን። ደሓር እውን ኣብቲ ናይ ዶብ፣ ወኪል ናይ ሙሉእ ኤርትራ ናይ ዶብ ወኪል ኮይኑ ሰሪሑ እዩ። ነብሱ ኣጸቢቑ ከምዛ ኣነ ዝገልጾ ዘለኹ ስለ ዘይገለጸ ግን እዚ ሰብዚ፣ ቀሊል ሰብ ከም ዘይኮነ ሓደ በዓል ዓቢ ቅያ እዩ እየ ዝብል። ሓው ወልደንኪኤል ከም ሰምዖ ዘለኻ ታሪኽካ ህዝቢ ክሰምዖ ደስ ዝብሎ ኣብዚ ቀሪብካ ምሳና ክትዛረብ ንዕድመካ እንተዘይክኢልካ ከኣ ኣብቲ ማህደረ ጀጋኑና ተኸፊቱ ዘሎ ዌብሳይት ኣብኡ ኣቲኻ፣ ብዛዕባ ኩሉ ትፈልጦ ነገር ተጻሓፍካ እውን ንዓና ሓገዝ ምኾነና። Thank you። ሕድራይ ኣብ ላይን ዘለኻ መን ክብል? መብራህቱ ካብ ካናዳ። መብራህቱ ካበይ ካናዳ? ጽቡቕ፣ ከመይ ጸኒኻ? ጽቡቕ፣ ጽቡቕ። ቀኒና ዝኹም ትገብርዎ ዘለኹም ኩልኹም እቶም ዝሓለፉ ብጣዕሚ ነመስግን። ሓድሽ ታሪኽ ኣንጸፋሪቕኩሞ። ካብዚ ብምቕጻል፣ ገለ ሕቶታት ኣለዋኒ ናብ ሕድራይ፣ እንድ ሕድራይ ከምዚ ኢልና ክንራኸብ ዘይመሰራኸብ ብልዎ ደባይ። ሓደ ሕቶ፣ መርሓባ። ሓደ እዚ እቲ ናይ እሱራት ዝተገመነን ናይ ፖለቲካ እሱራት ምውጻእ ብጽፉፍ ኣገባብ ሰዓት 1 ኣቢሉ ዝኸውን ወጺኡ፣ ሽዑ እቲ ግዜ እቲ ኣብ ስራሕ ነይረ። ገለ ካብቶም ኣብኡ ዝነበሩ ዝገርመኒ፣ ሓደ ኣውቲስታ ካሕሳይ ያዕቆብ፣ ካብ ነዊሕ ግዜ ካብ ግዜ ትምህርቲ ዝፈልጦ፣ እንደገና ኣባላት ስራሕ ከረን ከኣ ምሳይ ነይሩ ማለት እዩ። እዛ ብጣዕሚ ትጉህኒ፣ ለባም ዝኾነ እዩ። እቲ ዓመልያት ንክግበር ከሎ፣ ሓደ ኣብ ኢተገበነ ተማሂሩ ኣብኡ ሰርሕ ስለ ዝነበረ፣ ብግዜ ቀትሪ ካብኡ ከምኡ ገይሩ ንከተማ እንደገና ንክሰርሕ ኢሉ ንክኣቱ፣ እንታይ ዓይነት ናይ ጸጥታዊ ኩነታት ዘፍርህን ዘየፍርህን ተነጊርዎ ዶ ነይሩ ከምኡ ንክገብር? ካልኣይ ነገር፣ ካልኣይ ምስኡ እውን ተሰውዐ፣ ዑቕባንኪኤል በሻይ ጎይትኦም፣ ይፈልጦ ንስኹም መሳርሕቲ ዝተገበረ ከማን ነይሩ። እታ መዓልቲ ከማን ንዓይ ኣብቲ ስራሕ ረኺብኒ ናይ ኢመርጀንሲ ቦታ እየ ነይረ። እቲ ዓመልያ ግበር ከም ዘሎ ሓቢሩኒ። እቲ ካብ መፂኦም ከም ዘለዉ ክትሪኦም ተደሊኻ ገለ ኢሉኒ። ኣነ ሽዑ ባህ በለኒ እቲ ነገር፣ ጥራይ ኣብኡ ከለኹ ሓሊፈ እያ ተኸይደ። ዝኸይድ ከማን ኣይመሰለንን ነይሩ። ምስ ማምስኦም ከይድና፣ ምስኡ ክኣቱ ከሎ ኣብኣ ተሰዊኡ ማለት እዩ። ኣብ መጨረሻ ኣብቲ ሬሳታትና ከም ምስ ሰርሐት ሆስፒታል፣ ኣብቲ ሆስፒታል ከማን ብጣዕሚ ሾክ ኮይኑ፣ ኣባላት ክልተ ዝነበሩ ኣብኡ እውን ንክርከቡ። ሕጅስ ነዝስ እንታይ ንሶም ድዮም፣ ከም ቀሊል ሪኦሞ፣ እምበር ኣብቲ ዝሰርሓሉ ቦታ ብግዜ ፀሓይ ቀትሪ ሰሪሕካ ናብኡ ንክትምለስ ብኸመይ ዓይኒ እዩ ተራእዩ? እዚኣ ሕቶ እዚኣ ክሓዝገሉ እየ። ብድሕሪኡ ካልኣይ ናይ ብዛዕባ ተጋዳላይ ሃይለ ዝብል ብኣሙ ተጠቒሳ ነይራ። ንሱ ኮይኑ ዝስምዓኒ፣ ተጋዳላይ ሃይለ ዝነብሩ ክኾኖ፣ ኣብቲ ጀነራል ጎይትኦም ሰላም ናብ ሜዳ ምስ ወፁ ድሕሪኡ ኢትዮጵያ ንህዝቢ ኤርትራ ይኹን ብዝያዳ ማንሰራዊት ነቶም ወታደራት ንመርዓ ፕሮፓጋንዳ ብብርቱዕ መጉልሕ ድምፂ ተንቀሳቐሲ እናገበሩ ኣስመራ እናዘሩ ጀነራል ጎይትኦምኒ ሕሩይ ተላን ሒዝናዮም ኢሎም፣ ኣብቲ ከተማ ይነፍሑ ነይሮም። ድሕሪ እዚ ተጋዳላይ ሃይለ ንዕኦም ክኸስስ ስለ ዝደለየ ግዳ ዝተጠቕሰ ድዩ ኣይመስልን እንድዒ ኣብ ናይ ፖሊስ ናይ ቀረብ ዝፈልጡኒ ገዛ ደልዩ ንክረኽቦም ወታደራት ስለ ዝበሉኒ ኣነ ኣብ ሳንታ ሳምሪያ ኣብቲ ቅድሚት ባሕሪ ወገኑ ንምብራቕ ወገን ኣብኡ እየ ነይረ። ባጋ ሽዱሽተ ሸውዓተ ዝኾኑ ፖሊስ ኣብኣ ረኺቦም ናይ ድሕሪ ቀትሪ እቲ ኩነታት ብሰላም ከም ዝኣተዉ እሶም ከማን ከም ቀደሞም ክቕፅሉ ስራሕ ከም ዝኾነ ኢሉ ዝተኣምራት ዝኾነ ኣገላልፃ ናይ ሓደ ሰዓት ዝወሰደ፣ ገሊኡ ተፋንዩ ብድሕሪ ኣይተረኸብናን። እንግዲህ ሓደ ካብቶም ፖሊስ ኣብኡ ነበሩ። ዕቑባይ ሽሙ ኣጋጣሚ ካብ ዓራግ ንኸበሳ ክንዲ ትሽዓተ ዝኾኑ ሰባት ነርና ሰዓት ተዋህበና ኣለሊኒ ነዛ ነገር እዚኣ ልዕለይ ንስኻ ዲኻ ከም ዝገዛእካ ገለ ኢሉ እዎ ምስ በልኮ ኣነ ብኣኽሉ እመደት ተዘኪርኒ ናይ ሃይለ እሞ እቲ ተጋዳላይ ሃይለ ድሃይ ዘለካ ምስ በልኮ ኣንታ ንሱ ተሰዊኡ ይመስለኒ ኣብ ኣዲስ ኣለም ኣቢሉ ገለ ቆልዓ ሒዙ ነይሩ ምስኡ፣ እንታይ ምዃኑ እምበር፣ ኢሉ ካብ ኣንዳ ዓሊ ከብርህ ኣይከኣለን። ድሕሪ ማይ ተራኸብና እምበር ዕቑባይ ከማን ቴሌፎን ኣይተረኸብና እምበር ኣብ ቫንኮቨር ኣሎ ብዝያዳ ክመጽእ ክእል ይኸውን እዩ። ሕጂ እዚ ግዳታ ናይ ምሕንካስ ዝበላ ኣነ ኣይዝከረን ነገር ኣብ ገዛ ጸኒሐ እስካዕ ኣብ ኣየትዮም ኣብኣ ወዲኡ እማ ወፂኦም ናይ ምንቅስቃሱ ብዙሕ ኣይተባሃልኩን ማለት እዩ። እዚ ኣነ ከማን ብድሕሪኡ ከጻርዮ ኣይከኣልኩን። ናይ መስዋእቲ ግዳ ኩሉ ግዜ ዝረኣየኒ ነይሩ። እቲ ናቱ ብልሕን ኣገላልፃን ኣቀራርባን ዝገበሮ። ሽምካ ኣይሓዝክዋን ዘለኹ። መን ኢኻ ዝበልካን? ተስፋይ? ሃይለ። ሃይለ መን? ሓደ ከማን ጠቒስዎ ነይሩ። ሃይለ መን? ኣሕና ብናይ ከተማ በዓል እዮም እቶም ዝረኸቡ ታሽሙ። ኣይፈልጣን እየ ከማን ብድሕሪ ሽማ። ባዕዲ ናይ ከተማ መፀውዒ እዩ ድያ? ዋላ ቀንዲ ሽሙ ከማን፣ ኣይፈልጣን እየ። ኦኬ። ንስኻ ግን ኣብ ካናዳ ኢኻ ዘለኻ ሕጂ? እዋ፣ ኣነ ኣብ ካናዳ ኣለኹ። ግዳታ ሂስትሪ ንክጥዕሞ ኢለ እየ ኣነ ዋንታ ናይ ፖሊስ ከመይ ገይሩ ኣብ ነቶም ናይ ፖሊስ ስርዓት ዝነበሩ እንደገና ረኺቡ እቲ ዘድሊ መምርሕን መግለጫን ከም ዝሃቦም በዚኣ መሰረት ናብ ዝፈትሖ ምስ ኮይኑ ደይ ካብ ኮይኑ። ኦኬ። ዝተረፈ ኣብ ቫንኮቨር ኣሎ ሓደ ዕቑባይ ሽሙ ቴሌፎኑ ይፈልጦ እምበር ኣብኡ ኣሎ እቲ ካብቶም ወተሃደራት ምስኦም ዝነበረ። ኦኬ። Thank you ሃይለ። እያ፣ ሓንቲ ብዛዕባ፣ ስዉእ ጀግና ተጋዳላይ ስምዖን ዘፈረ፣ ንዘፈረ ኣነ ዝፈልጦ ብታ ጅግና መምህር ነጭ ሓጎስ ኣብ ገዛ ጣንጣን እዩ ነይሩ ቦታና። ኣነ ብካልእ ብሓደ ዓርኪ ገይረ ተላለያ ናይ ቀረባ ሰለስተ ሰሙን ኣቢለ ኣብኦም ተኸታታሊ እመላለስ ነይረ። ምስ ዘፈረ ከማን ብዙሕ ግዜ ተዛረብና። ሓደ ግዜ ንዕኡ ዘድሊ ኣገዳሲ ዝኾነት ናይ ምንጪ ገንዘብ ዝነበራ ሓቢረ ከማን ብኣ መሰረት ተሓዊሱ ዝገበራ ነይሩ። ድሕሪኡ እታ ኣጋጣሚ ዝተሰዋኣላ መዓልቲ ኣነ ስራሕ ስለ ዝነበርኩ ኢመርጀንሲ ሩም ካብ ፖሊስ ቴሌፎን ኣምቡላንስ ስለ ዘለና ዝብል ሰዲዶሎም ብቐጥታ ንሱ ኣንኮንሽስ ኮይኑ ጥቓ ናይ 10 ደቂቃ ኣይከውን ተሪፎ ናይ መስዋእቲ በፂሑኒ። ኣነ በስ ነቲ ስምዒት ያውኦ ከሎ ሓቢአ ብቐጥታ ናብ ክፍሊ መጥባሕቲ ተቐዳዲመ ወሲደ ግዳ ኣይደንጎየን። ካብኡ ተመሊሰ ኣብ መንጎ ናይ ሓሙሽተ ደቂቕ ተመለስኩላ። ኣቦኡ ኣቦይ ቀሺ ሃይለ ብጣዕሚ ግሩም ዝኾኑ ሰብኣይ ኣብቲ ኢመርጀንሲ ጸኒሖምሲ ነቲ ዓራውቲ ኣብኡ ኢታ ዝጭምቕ ጸኒሖም። ወኣነ ወደይ፣ ወኣነ ወደይ ጥራይ በስ። ሕጂ ኣነ እቲ ናቱ ስለ ዝፈልጥ ንዖም ግዳ ይፈልጦም እየ፣ ግዳ በቲ ዝዛረብኦም ንሳት ኮንኩ ናይ ጸጥኦም ጥራይ ኣፍሪህኒ። ኣቱም ኣቦይ፣ ሕጂ ደሓን ዕግስ በሉ እሞ፣ ዋላ ኣብ ገዛ ኸይድኩም እቲ ዝመስለኩም እንታይ ተገበርኩም፣ ኣብዚ ጽቡቕ ኣይኮነን ኢለ ብኸምኣ ፋልዎም። ስጋዕ ሎሚ ከም ሓንቲ መዓልቲ ኮይኑ ይስምዓኒ ማለት እዩ። ሃይለ፣ ስራሕካ እንታይ እዩ ነይሩ? ኣነ፣ ነርስ እየ። ነርስ ነይርካ፣ ኣብኡ ከለኻ ከኣ ስሩዕ ናይ ፈዳይን ነይርካ ማለት ድዩ? ቅድም ኣብ ወዲኦም ነይረ፣ እዞም ናይ እሱራት ዝወጹላ ግዜ፣ ኣብዛ ዳሕረይቲ ዘፈር ዝተዋኣላ ግዜ ድማ፣ ናይ ኢመርጀንሲ ሓደጋ ኣብኡ፣ 8 to 8፣ 12 hour shift ኢና ንሰርሕ ነይርና ማለት እዩ። ስለዚ ብቐጥታ ምስቶም ተወግኡ ወይ ገለ መለሲ ርክብ ነይሩካ ማለት እዩ። Very good። ንዑ ክላሪፋይ ንምግባር እዩ። እወ። ሕጂ ሽዑ ብቐጥታ ከማን ኣነ ኣጋጣሚ መሐለውታ ዝሓዝኳ ቴሌፎን ናይ ተጋዳሊት ነጭ ሓጎስ ስለ ዝነበረኒ፣ ኣብ ኣውቶማቲክ እዚ ናይ ኮይን ቴሌፎን በቲ ሳይድ ናቲ ኢመርጀንሲ ሩም ስለ ዝነበረና፣ ቴሌፎንና ምእንቲ ምናልባሽ ከይጥለፍ ዝብል ሒዘ ብኣኣ ገለ ደዊለ፣ ሓውሲ ምስጢራዊ ሓውኺ፣ ጽቡቕ የለን እሞ፣ ዋላ ካብቲ ቦታ ተርሓስኪ ዝሓሸ እዩ ዝብል ብኣታ ቴሌፎን ኣመሓሊፈላ። እዚኣ ከማን እታ ሓንቲ ኣብ 67፣ 66 ስርዓት ናይ ተምሃሮ ከለና፣ ዓብደላ ሓሰን ሓንቲ ካብቲ ክንገብሮ ዝተምሃርክዋ ዝሓዝክዋ እያ። ኣልሜኖ ድሕሪ ፍትሓትካስ ን24 ተጠመ እሞ እቶም ዝፈልጡኻስ ክሃድሙ ይኽእሉ እዮም። ካብኡ ላዕሊ ዓቕምኻ ጥራይ ዝብል እዚኣ ስለ ነጭ ንምድሓን ኢለ ማእድ ተጓን ሽዑ ደወልኩላ፣ ምስ ባሕቲ ምስ ነጭ ከማን ተራኺብና ማለት እዩ። ሕራይ ሓውና ሃይለ፣ ኣብዚኣ ጠጠው ክነብላ ኢና። ምስክርነትካ ብጣዕሚ ዓቢ እዩ። ሕድራይ። ብዙሕ ነገር እዩ ጠቒሱ ዘሎ። እዚ፣ ኣነ እንደ ሽም ኣቦኡ ስለ ዘይጠቐሰ እምበር ዝፈልጦ ኮይኑ ይስምዓኒ። ሃይለ መን ኢኻ ትበሃል? ኣነ መብራህቱ እታ ሓንሳእ፣ ሓንሳእ። ሃይለ፣ ሃይለ መን ኢኻ ትበሃል? ሃይለ፣ ኣለኻ ዲኻ ወጺኻ? ሃይለ፣ ኦኬ። ኣነ መብራህቱ እዩ ሽሙ መስለኒ። ኦራይት፣ ወጺኡ ኣሎ፣ ሓን መመላእታ ንስኻ ግበረሉ። እወ፣ ናይታ ናይ፣ በታ መጀመርታ ዝበላ ናይ እሱራት ናይ ሽዑ ከም ድላይካ፣ ከም ድላይና ንገብር ነርና ክንብል ንኽእል። ናይ ሰምበል ኣውጺእና፣ እንደገና ከኣ እሱራት ኣብ፣ እዚ ወልደንኪኤል ኣጸቢቑ ኮሊስካዮ ኣይተዛረበን እምበረ። ሓንሳእ እሞ፣ ሓንሳእ፣ ሓንሳእ። ኣብዚ ላይን ኣእትየካ ዘለኹ፣ would you please mute your computer? ኣብ ላይን ኣእቲኻ ዘለኻ። ሄሎ። ኮምፒውተርካ ሚዩት ግበሮ፣ ተጸበየና ስጋዕ ሕድራይ መልሲ ዝህብ። ኦኬ፣ ራይት። ኣነ ወልደሚካኤል እየ፣ ሓንቲ ወፂአ ነይረ እሞ፣ ኣይ ወዳ እኳ እንታ ጉዳይ ንዓ ኦኬ። ክገብራ ይደልየ ስለ ጽቡቕ፣ ዝነበርኩ ተጸበየና እሞ፣ ተጸበየ ማለት እየ። ሕድራይ መልሲ ስጋዕ ዝህብ ተጸበየና። ሕድራይ ቀጽል። በዓል እዚ በዓል ወልደንኪኤል ኣብ ፖርቶ ነይሮም፣ ብኻልእ ኣገባብ ወፂኦም። እዞም ድሕሪ ናይ ሰምበል ናይ ሆስፒታል ዝነበሩ እሱራት፣ ከነውፅእ ምስ ተበለ፣ በታ ናይ ቸሻየር ክሊኒክ ቮልክስዋገን ብኣሞይ ተስፋንኪኤል፣ ተንኪፍዋ ነይሩ ካብ ፈረንሳ። እታ ማኪና እቲኣ ናይ ቀይሕ መስቀል ሳይን ተገይሩላ፣ ነዚኦም እሱራትን ተጋደልትን ሒዛ ንሃዘጋ ትኸይድ። ሕጂ ንሕና ብሽግለታ ንኸይድ ምስ ኣነን ጅግናሱ፣ ወዲ ሓማን ናብ ሃዘጋ ቀዲምናዮም ንጸንሕ። ደሓርቲ ብዓወት መጺኦም መዓት ሓጎስ ነይሩ። ኣብ ምምላስ ግን ንዓይ ሕጂ ኣነን ወዲ ሓማን ወልደንኪኤል፣ ፕሊስ፣ ኮምፒውተርካ ሚዩት ግበሮ። ምስ ሰብ ምዝራብ ግደፎ፣ ስጋዕ ነእትወካ። ኦኬ፣ ቀጽል። ብሽግለታ ጌርና ስለ ዝመጺና ነበርና፣ ሕጂ በዛ ማኪና ክንምለስ ብሽግለታና ኣብ ልዕሊ እታ ቮልክስዋገን ጌርና። ደሓር ወዲ ሓማ፣ "ኖ፣ ኖ፣ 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 ሕድራይ፣ ዘሕድር ጉዳይ ኣለና፣ ንዓና ንጽናሕ" ኢሉ ካብዚኣ ንወጽእ። እዚኦም ጀጋኑ ተጋደልትን፣ እዚ ዝበሎ ዝተሰውኡ ናይ ሆስፒታል ሰራሕተኛታት በታ ማኪና ተመሊሶም። ሕጂ እቲ ነገር ካብ ሆስፒታል ወጺኦም። ሆስፒታል ከኣኒ ፖሊስ ስቴሽን ኣሎ። እንደገና ከኣ ፖርቶ ከኣኒ ቪዚብል ዝኾነ እዚ ብክሻፋ ከኣኒ ክርእይዋ ክእሉ እዮም ነታ ማኪና። ኣብ ዘጋ በጺሓ ከም ዝመጸት እውን ይርእይዋ ኣለዉ ማለት እዩ። ኣብኡ ዘጥፋእናዮም ጀጋኑ ብጣዕሚ፣ ዓቢ ክሳራ እዩ ነይሩ። ካብኣቶም ጅግና ስዉእ፣ ኣብርሃ ሻውል፣ ወዲ ሻውል፣ ኣብኣ ተሰዊኡ፣ ካብዚ ኩሉ ክታያት ወፂኡ፣ እዞም ዝበሎም ክልተ፣ እንደገና እቲ ኣውቲስታ ዝነበረ እውን ካብ ጸላኢ ብኢድ ምበኣስ ኡዚ ግዲፎ ነይሩ፣ ግን ነታ ኡዚ ኣንስሌት እዚ ስለ ዘይፈልጣ ክትኩስ ኣይከኣልን እምበር መጥፋኣሎም ነይሩ። ስለዚ ሽዱሽተ ዲና ገለ ሰባት ነጥፋኡ ማለት እዩ። ግን እቲ ንምንታይ ተመሊሶም ኣትዮም ገለ ግን በቃ ከም ድላይካ ዝግበረሉ ዝነበረ ግዜ እዩ። ንዕቀት ናይ ጸላኢ ቁሩብ ኣብ ሓደጋ ኣውዲቖምና ማለት እዩ። ኦኬ። እዞም ካልኦት ዝበሎም፣ ናይ ተጋዳላይ ሃይለ ዝበሎ ኣየናይ ሃይለ ኾን ኸውን ኣይፈለጥኩን። እቲ ናይ ዕቑባይ ፖሊስ ናይቲ ዘፈረ ግን ሓቁ ወብኡ ኣቦ ቀሺ ምዕሩግ ወ ናይ ኣቦ ዘፈረ፣ ንሱ ዝያዳ ኣብቲ ናይ ሓዳስ ኤርትራ፣ ብፀይቲ ወይኒ ገሊፃቶ ኣላ ጽቡቅ ጌራ። እዎ ኣብ ገዛኣ እዩ ነይሩ፣ ልክዕ ከም ተጋዳላይ ኮይኑ ካብ ወይኒ ዝነበረቶ ገዛ እዩ ዝብገስ ነይሩ። ዜንነቱ ብዙሕ እዩ፣ ስድርኡ ከዓ ረኺቦሞ እዮም። ኦኬ። ወልደንኪኤል፣ ኣንተ ኮሪፈካ ተኾነ፣ ሶሪ፣ ቀጽል ሕጂ። ኦኬ፣ ሕራይ፣ እተን ኣካታዕቲ ኣብዚ ናይ ክዳን ክሳይ ዘላ ሰለስተ ነገራት እየን። ከምዚ ኣነ ዝረኣኹን ሓደ ናይ ስዉእ ዶክተር ፍጹም ነይሩ፣ ካልኣይ ናይ ፍትው ነይሩ፣ ሳልሳይ ከዓ ናይ ወዲ ገረመስቀለ ነይሩ። ነዚአን ቁሩብ ከብረሀን ግዜ እንድሕር ፈቃደኛ ኮንካ ማለት እዩ። ኦኬ። ዕዝራይ ሰሚዕካ ዲኻ? ቀዳማይ፣ ኦ፣ ሰሚዐ ኣለኹ። ኦኬ። ጎ ሄድ እምበር መልሲ ሃብ። ቀዳማይ፣ ኦኬ፣ ዶክተር ፍጹም፣ ክስዋዕ ከሎ ኣብቲ ቦታ ኣይነበርኩን፣ ታሕቲ ነይረ ማለት እዩ። ምስ ደየብኩ ዶክተር ፍጹም ከምዚ ገይሩ ኣብርሃለይ፣ እቲ ነታ ብረት ክሳዕ ገብራ ከሎስ በይኑ ሃሪማቶ ገለ መለ እምኒ ነጢራ ሃሪማቶ ተሰዊኡ ዝብል ነይሩ። ግን ሚካኤል ኮማንድ ዝበሃል ዓርከይ ነይሩ፣ ምሳና ኮማንድ እሱ። እታ ጎልፎ መሊስዋ ምስ ጸንሓኒ፣ እታ ጎልፎ ኣብ የማናይ ጸጋሙ ነኺላ ነይራ። ደሓር ንዓናይ ሚካኤል ታሕቲ ማይ ክንሰቲ ኢለ ከመራምሮ ፈቲነ ማለት እዩ። እንታይ ናይ እምኒ ናይ ጥይት ይፈላለዩ። ደሓር ኢሉ እዚኣሲ ናይ ዶክተር ፍጹም እያ፣ እታ ከዓ ነኺላ ኣላ። እምኒ እንድሕር ትሃርም ኮይናሲ ክትዓብሶ ትኽእል ትኸውን። ከምዚ ግን ክትነክል ኣይትኽእልን እያ ኢለ ምስ ተመራመርኮ፣ ኣብ መጨረሻ ዝበለኒ እንታይ እዩ፣ ስዉእ፣ ጅግና ኮማንዲስ፣ ሚካኤል ኮማንዲስ፣ ኣብርሃለይ ጠያይቲ ኣውፅኦ ኢሉ ክሳይ ምስ ከበሮ፣ ሓንቲ ጥይት ተሪፋ ጸኒሓሲ፣ ከም ሰሓባ ተሃሪማቶ። ግን ከምኡ ዝብሉ ስለ ዘለዉ፣ እሳ ግን ተጋሪ ሓይሽ ኢሉኒ። ስለዚ እቲ ተሃራርማ ናይ ዶክተር ፍጹም ብጥይት ተሃሪሙ፣ ብጥይት ተሃሪሙ ከዓኒ ተሰዊኡ ማለት እዩ። እዚኣ ካብ ዝቐበለ ቀንዲ ዘላ ሓንቲ ማለት እዩ። ካልኣይቲ ናይ ወዲ ገረመስቀል ኣነ ተኣሲረ እየ ነይረ። ግን ወዲ ገረመስቀል ብናይ ቦምብ ነፍሲ ገይሩ ተፈንጂሩ፣ መጀመርያ ግን ብጥይት ተሃሪሙ ነይሩ። ሽዑ ናበይ ዝኾነ ነገር ሽዑ ግዜ ተኣሲረ ስለ ዝነበርኩ፣ ዝኾነ ክዳን እንድሕር ተሃሪሞም ወይ ክዳን ወይ ቁልፊ ሒዞምለይ ንዓይ እዮም ዝመጹ። መን እዩ እዚ ክብሉ። ቁልፊ ሕጂ ሓደ ቁልፊ ሒዞምለይ መጺኦም መን እዩ ኢለ፣ መን እዩ እዚ? እዚ መይቱ መን እዩ እዚ ኢሎምኒ። ኣነ ከዓኒ ኣብርሃለይ ምስ ዝያዳ እቲ ወዲ እዚ ሓውን ሓጎስ ክሻ ዝፈልጦ ምእንቲ ካብ ጸጥታ ከድሕን ኢለ ኣብርሃለይ እዩ ኢለ። እምበኣር ምስክናይ ግን መጀመርያ ብጥይት ናይ ኣሕዋቱ እዩ ተሃሪሙ፣ ደሓር ግን ጅግና እዩ፣ ቦምብ ናቱ ተፈንጂሩ ከይዱ ኢሎም። መን ከም ዝሃርሞ ክፈልጥ ኣይክእልን እየ፣ ኣይነበርኩን ኣብቲ ግዜ። ግን መጀመርያ ብጥይት ተሃሪሙ፣ ናይ ብጾትና ተሃሪሙ ከም ዝነበረ ግን ገሊጾምለይ ሽዑ ማለት እዩ። እታ ሳልሰይቲ ኣካታዒት ኮይና ዘላ ኸዓ ናይ ፍትው እያ። ፍትው መጀመርያ ብጥይት ተባሪቓቶ ተሃሪሙ ምስ በለ ኣብርሃለይ መጺኡ ንዓይ ንሱ ክሳየኒ ይክእልና። ኣነ ንሱ ክሳየኒ ናብቲ ቦታ ኸይድና ግን፣ ሽሙ ሕጂ ዝክሮን፣ ሕጂ ኣብራሂም፣ ብርሃን ድዩ ወላ ሓንቲ ዝክሮ መን ዝፈልጦ እዩ፣ ሕድራይ። ንሱ ፈርስት ኤድ ይህቦ ነይሩ፣ እንዳተወልደ ፋርማሲ ዝሰርሕ ነበረ። ነቲ ክትኣትዉ ትኽእሉ እዮም ኢሎምና፣ ተመሊስና። ምስ ኮነ ግን ኣብቲ ቦታ ዝነበሮ ኸይድና ኣነ ንሱ ክሳየን፣ ከመይ ገይሩ ከም ዝሃረሞ ክንሓቶ ኸይድና። ግን ኢሉ ካብ ገዛ ኣውፅኡኒ እሞኒ ይፅናሓለይ ናይ ንሱ፣ ደሓር ምስ ሓወኹ ባዕለይ ክዛረበሉ እየ ኢሉና። ግን ኣብ ንጽባሒቱ እቲ ገዛ ሕረሳ ዝነበረ እቲ መን ሽሙ ፍትሒ ተሰዊኡ እሞ ክነውፅኦ ኢና ኢላትና እታ ሒዛቶ ዝነበረት ኣብቲ ገዝኡ ማለት በዚ ወፂኡ። ስለዚ እታ ምቁራዕ ትብል ቃል እንታይ ሽሙ ኣይመስለንን ኣነ። ስለምንታይ ፍትሒ ባዕሉ ተዛሪቡ እዩ። ምስ ወፃኡ ክዛረበሉ እየ ምስ ሃወኹ፣ ሕጂ ግን ካብዛ ገዛ እዚኣ ኣውፅኡኒ ኢሉና፣ ግን ከይወፀ ከሎ ኣብኣ ተሰዊኡ ማለት እዩ። እዚአን እተን ከብረን ደልየ ዝነበርኩ፣ እዚአን እውን ሕድራይ ብዙሕ ዝዛረበለን ስለ ዝነበረ፣ ምንታይ ተረዳዲኦ ክኸውን ተስፋ እገብር። ኣሰዋውኣ ናይዞም ሰለስተ ብጾት ክነግረኩም ዘሎ ከምዚኣ ነይራ ክብል እየ ደልየ። እቲ ካልእ ግን ኣብ ሕድራይ ብጣዕሚ ጽቡቕ ገሊጽዎ ዘሎ ከመስግኖ ደሊ፣ ግን ናይ መስፍን ባህሊ ብኻ ረሲዕዎ ስለ ዘሎ ከዘኻኽሮ ደሊ። የቐንየለይ። ካልእ እንተልዩ ግን ክጽበ እየ። Thank you። ሕድራይ እንድሕር ኣብ ጌጋ ትንተና ዝህብ ዘሎ ኮይነ እጽበ ኣለኹ። የቐንየለይ ናዚ። Thank you። ሕድራይ። እወ፣ እተን ኣነ እውን ከምዛ ወልደንኪኤል ዝብላ ሓበሬታ እያ ዘላትኒ። እቲ ሓኪሞ ዝበሃል መሓመድ ኣብ ጀርመን ኣሎ። ዳንኤል ኢና ንጽውዖ፣ ኣብ እንዳ ኣቦይ ተወልደ ካሕሳይ ፋርማሻ ዝሰርሕ ዝነበረ እዩ። ሕጂ እቲ ቨርዥን ናይቲ ነንበይኑ ታሪኻት እዩ ኮለል ኣብለና ነይሩ ሜዳ ከሎና፣ ሕጂ እውን ከምኡታት እዩ ዘሎ። ናይ እሱ ወዲ ገረመስቀል ከዓኒ፣ እወ፣ ሪኦሞ እዮም ስእሉ፣ ዋላ በዓል መምህር ኣሚነ ሓቃቶም ሪኦሞ እዮም ስእሊ፣ እቲ ናይ ፎቶግራፍ ናይ ላዕለዋይ ስእሊ። ኣነ ዝዛረብ ዝነበርኩ ግን ናይ ላቦራቶሪ ውፅኢት እየ ዝዛረብ። ንሳ እታ ኣክሰስ ንሜዳ ከዓ ወፂኣ፣ እታ ናይ ላቦራቶሪ ፀብፃብ ከዓኒ ሕሩይ ፈልጣ እዩ፣ መልኣከ ተኽለ ፈልጣ እዩ፣ ኮፒ ከዓ ኣብ ሓደ ዓዲ ኣላ። ስለዚ እቲ ካብቶም ኢትዮጵያውያን ደድሕሪኦም ዝኸዱ ዝነበሩ ከዓ ብህይወት ኣሎ። ስለዚ እንታይ ኣነ ክብል፣ እዚ ንነዊሕ ግዜ ኣካቲዑ፣ ግን ከም ወልደንኪኤል ኣጸቢቑ ኣብቲ ኤርያ ዝነበረ ሰብ እዩ፣ ቅድመይ ናይ ቀደም ተጋዳላይ እዩ። ኣነ ገና ከይወጻኹ ከለኹ ኣጋጣሚ ምስ ተጋደልቲ ኣጽዒቐ ዝሰርሕ ስለ ዝነበርኩ፣ ሓንቲ ሽጉጥ ካብ ኣቑርደት ከባቢ በዓል ዓብደልቃድር ረመዳን ዝሃቡኒ እንተዘይኮይኑ፣ ኣነ ስቲል መምህር ኣለኹ ሽዑ ማለት እዩ። ኣብ ኤርትራ ውሽጢ እየ ዘለኹ፣ ግን እቲ ምስ በዓል ስሩ ኣብርሃም ተኽለን ምስዞም ንብሎም ዘለና ግን ንራኸብ ነርና ማለት እዩ። ኦኬ። ኣብ ላይን ኣእትየካ ዘለኹ መን ክብል? ኣብ ላይን ኣቲኻ ዘለኻ ፕሊስ? ኣረ። መን ክብል? ኣረ፣ ቴድሮስ ይበሃል። መን ክብል ኣብ ላይን ኣቲኻ ዘለኻ? ቴድሮስ ይበሃል፣ ካብ ካናዳ እዩ ዝድውል ዘለኹ። ኦኬ፣ ቴድሮስ፣ ጎ ሄድ። ሰላም፣ ንሕድራይ ደልየ ክትሓቶ ደልየ ነይረ። ሰምዓካ ኣሎ ሕድራይ ክትሓቶ ተደሊኻ። ኣራይ። ብዛዕባ እታ ናይ ስርሒት ኣልፋ ሮሜዮ ናይ ስርሒት ናይ መን? ናይ ኣብ ስርሒት ኣልፋ ሮሜዮ ተገበረት ኣብ ሎረንሲና ዝበላ ንዓ ክሓቶ ደልየ ነይረ ንሕድራይ። ኦኬ፣ ሕተቶ። እዛ ብመን እዩ ብተጋድሎ ሓርነት ኤርትራ ድዮም ዋላ ብህዝባዊ ግንባር ናይቲ ዓፋኝ ሙሉጌታ ንዓ ተባህለ ደልየ ነይረ። ኦኬ፣ ሰሚዐ ኣብ ላይን ሰብ እትወካ ኣለኹ። ሓንሳእ መጀመርያ ፕሊስ ኮምፒውተርካ ሚዩት ግበሮ። It's not fun። 10 ግዜ ክንነግረኩም ክትኣትዉ ከለኹም ኮምፒውተርኩም ሚዩት ግበርዎ፣ ቴሌፎንኩም ከምዚ ክንብል። ሕጂ ሕድራይ መልሲ ክህበላ ንእሽተይ ምሕ ተጸበየኒ። ጎ ሄድ፣ ሕድራይ። እወ፣ እዚኣ ዓመልያ እዚኣ ተወልደ ከማን ተንኪፍዋ ነይሩ። መጀመርታ እቲ ሙሉጌታ ንብሎ ካብቶም ቀዳሞት ብፒያኖ ስትሪንግ ገይሩ ደሓን ዝነበረ ቸንተቤን ትካትሎ ዝነበረቶ ሓደ ዕሉል ቀታል ሰብ እዩ። ነዚ ንምርካብ ብዙሕ ግዜ ወዲልና፣ ግን ኣብኣ ተረኺቡ፣ ግን እቲ ብጻይ ይስዋእ ማለት እዩ፣ ተወልደ ገሊጽዎ። ስለዚ ሓደ ዓቢ ዕማም እዩ ተገይሩ፣ ግን እቲ ዝኸዶ መንገዲ ጽቡቕ ስለ ዘይነበረ፣ እዚ ጅግና እዚ ይስዋእ ማለት እዩ። እታ ሕትኡ መን እያ እዩ ዝብል ዘሎ፣ ሻዕብያ ድዮም ጀብሃ እዮም ነይሮም? ኣነ ጀብሃ እዮም። ኦኬ። ናይ ጀብሃ እያ። ኣብዞም ንጠቕሶም ዘለና ኣሎ። እቲ ወዲ ኣብቲ ዓመልያ ዝተሰወአ ጅግና ስዉእ ሓረጎት፣ ብኣሞይ ጠቒስናዮ ሓረጎት ገለ መልእታት ኢለ ጥራሕ ስም ኣቦኡ ስለ ዘይረኸብኩ። ግን እዚ ክንደይ ሰብ ዘጽነተ እንታይ ዝበሃል ሽዑ ተወዲአ፣ ግን ዓቢ ጅግና ከኣ ኣጥፊእና እዩ። ኦኬ። ኣብ ላይን እትየካ ዘለኹም ክብል። ንዓይ ድኻ? እወ። ኦኬ፣ ኣነ ተኽለ ካብ ካሊፎርኒያ፣ ንሕድራይ እኳ ረኺበ የቐንየ። ኦኬ። ከመይ ሓዲርካ ሕድራይ? ትማሊ እኳ ቀልጢፍካ ሒዝካ ክትሓድር። ሕቶይ እንታይ እዩ? ናይ ፋኑኤል ኣብ ዓዲ ሃከፋ ዋላ ኣብ ላምዛ ዝረሸንዎ ሲ ከም ምንታይ ትቆጽሮ? እዚ ሰብ እዚ ከምቲ ንስኻ ዝገለጽካዮ ግቡኡ ገይሩ እዩ። ኣብቲ ናይ ሸምበል ብዙሕ ቅያ ፈጺሙ እዩ። ገለ ገለ ሰባት እንታይ ይብሉ፣ ናይ ፋኑኤል እቲ ገይረዮ ዝብህል ሲ ኣይገበሮን እውን ክኸውን ይኽእል እዩ፣ ተገዲዱ እውን ክኸውን ድብል ኣረኣእያ ኣሎ። እታ ቀንዲ ሕቶ ኣብኣ ናቱ ክሓተላ ዝደሊ ግን፣ ኣብ ቅድሚ ቤተሰቡ ምርሻስ እንታይ ትርጉም ነይርዎ? ነቦኡ፣ ነዲኡ፣ ነሕዋቱ ጸዊዕካ፣ I think, I don't know፣ ኣብ ዓዲ ኣሕደሮም ተረሺኑ ዋላ ኣብ ላምዛ እንታይ ትርጉም ነይርዎ? እዚስ ነቲ ህዝቢ ሲ ኣንጻር እቲ ውድብ፣ you know፣ ኣበጊስዎ ትብል ዶ? እዛ ካልኣይቲ ክሓታ ዘለኹ፣ እዚ ወልደንኪኤል ዝተባህለ ንዓኻ ንሕድራ ብዙሕ ነገር ሓጊዙካ እየ ክብል ዝኽእል። እተን ሰለስተ ቲዮሪ ዝነበራ ናይ ኪያር፣ እዚ ናይ ኣብ ላጌቶ ብጥይት ተሃሪሙ ብኤፍ1፣ እንኮላይ ከማን ናይ 60 ረሲዐ ኣለኹ። ነዚኦም ሲ ፈቲሕናልካ እየ ዝብል። ኣብ መወዳእታ ሓንቲ ክሓተካ ደልግ፣ ናይ ተስፋይ በላይ ሓዉ ብቐዳማይ ደዊሉ ከሎ እንታይ ነይሩ መስለካ? ተስፋይ በላይ ሲ ተኣሲሩ ምስ ተፈትሐ መሊሹ ንከተማ ይኣቱ ነይሩ። እዚስ ንተስፋይ በላይ ሲ ኣይቃልዖን ዶ? ማለት ተኣሲሩ ወፂኡ ካብ፣ you know፣ ሰምበል ሲ መሊሹ ንበዓል ሕድረጋ፣ ዓድረጋ ኣትዩስ መሊሹ ንኣስመራ ምእታውስ ከመይ እዩ? ነዚኣስ መብርሂ ካልኣይ ዶ? ሕድራይ ብጣዕሚ የመስግነካ። Thank you። ተኽለ ዲኻ ዝበልካኒ ሽምካ ሓቀይ? ኣነ ተኽለ፣ ተኽለ መን? ተኽለ ሃብተ፣ ምስ ሕድራይ ተራኺቡ። ተኽለ ሃብተ፣ ኦኬ። ግዜ ቀኒየ ጽቡቕ ናይ 2 3 ሰዓት፣ ኦኬ። Alright, thank you ተኽለ። Thank you. Bye. Alright. ኣብ ላይን ሰብ እትወካ ኣለኹ። ኣሎ? ሓንሳእ ተጸበየኒ ኢኻ፣ ደሓር ኮምፒውተርካ ኣጥፋእያ፣ ሚዩት ግበራ። ሕጂ ሕድራይ ስጋዕ መልሲ ዝህብ ተጸበየኒ። ሕድራይ፣ go ahead፣ ናይ እወ፣ እዚ ተኽለ ዝብሎ ዘሎ ብፍላይ እታ ናይ ፋኒኤል ንዓይ ኩሉ ተሕመኒ ነገር እያ፣ ንዓይ ጸቢቐ ሪሌትድ ስለ ዝኾንኩ ምስኡ። እንደገና ዓርከይ ነይሩ። እቲ ነገር ዝበዝሕ ግዜ ከም ህዝቢ መታን ክፈልጦ ተባሂሉ ኣብ ማእከል ባሕርቲ ቃሉ ሂቡ እዩ ተሃሪሙ። እቲ ነገር ብጣዕሚ፣ ምኽንያቱ ኣብቲ ዝጸዓቐ 1000 ዝኾኑ እሱራት ተጋደልትን ናይ ህዝብን ዝነበሮ ናይ ሰምበል ዓመልያ ዓብዪ ግደ ዝተጻወተ እዩ። ካብቶም ሓሙሽተ ኮሚቲ ላስት ዝነበርና እውን ነይሩ እዩ። ደሓር ንስዉእ ንሻምበል ወልደሃይማኖት እውን ከም መራኸቢ ኮድ ገይሮም ንሱ እዩ ኣብ መወዳእታ ንሱን ወዲ ኣብርሃ ሻውልን መዲብናዮም እዚ ተመዚዞም ዝነበሩ። ኦኬ። ግን እታ ነገር ግን ባዕሉ ገሊጽዋ እዩ። እቲ ጭብጥታት ከዓኒ ክሳብ ኣብ ውሽጢ ሻዕብያ ዝኣተወ ስርርዕ እዩ። ስርርዕ ስኢልካ ናይ ስለላ ናይ ገለ ጥራሕ ኣይኮነን ነይሩ፣ ሓያል ስርርዕ እዩ ነይሩ። ኣባና ኣብ ፋኒኤል ተኾሊፋ ማለት እዩ። ኣብቲ ናይ ተስፋይ በላይ ገለ ዝብል እዎ ካብ ቤት ማእሰርቲ ወፂኡ ኣብ ኣስመራ ተታሒዙ፣ እቲ ድሕሪ ክንደይ ዓመታት እዚ ኣብ ቤት ማእሰርቲ ምጽናሕ እቲ ከም ትሑዝ ስለ ዝገበርዎ እዚ ብሩህ ምህዳም ንዕኡ ዝተገብረ ነገር ኣይነበረን። እቲ ሓደ ነገር ግን ኣብቲ ንኣስመራ ዝኣቱ ኣስመራ ዝፈልጣ ክኸውን ኣለዎ ዝብል ድሓር ተስፋይ በላይ ከዓ ሓደ ጅግና ዝምብር ዘይብሎ ሰብኣይ ነይሩ። እቲ ኤክስፖዠር ግን ዋላ ካብ ናተይ ክነግረካ ኣነ ኣብ YMCA ኣክቲቭ ነይረ፣ ኣብ ኩዕሶ እግሪ፣ ባስኬትቦል፣ ስካውቲንግ፣ ብጣዕሚ ኣብዚ ናይ ሙዚቃታት እንታይ ዝበሃል ናይ ማትኣ ዝግበርን ገለ መንታትን ንካፈል ግን ክኣቱ ኣለካ። ኤክስፖዝ ኮይነ ወፅየ ዓመት ከይፀናሕኩ ካብ ሜዳ መሊሰ ንኣስመራ ክኣቱ ሓደ ካብቲ ንዓይ ሽግር ዘምፅኣለይ ኣብ ፈቐዶ ኣነ ሽመይ ለዊጠ ካልእ ከይድ ከለኹ ድሕረይ መፂኡ ተምሃራይ ናተይ ዝነበረ መምህር መምህር እናበለ ጎይኑ ዝፈትዎም ተምሃሮ ክሰጎም ተገዲደ። ሕጂ ስለዚ ናይ ወዲ ባላይ ከዓ ከምኡ። ግን እንታይ ነይሩና ኣብቲ ንሕና ዝዓበናሉ ኤርያ ወይ ንዛወረሉ ነበርና ከይንኸይድ። ኣነ ዕዳጋ ሓሙስን ኣባሻውርን ክኸይድ ኣይክእልን ነይረ ብማኪና ሕልፍ ክብል ተዘይኮይነ። ወዲ በላይ እውን ከምኡ። ያ፣ ግን ኣስመራ ስለ ዝፈልጥ ተመሊሱ ተመሊሱ ኸይዱ ማለት። ኦኬ። ኣብ ላይን እትየካ ዘለኹ መን ክብል? ኣብ መስመር ኣቲኻ ዘለኻ መን ክብል? ንዓይ ዶ ከም ትኸውን? እወ፣ እስኻ መን ክብል? ስዩም በሃል ካብ ስዊዘርላንድ እዩ። ስዩም መን? ስዩም ሃይለ። ስዩም ሃይለ፣ መርሓባ። ኦኬ፣ ካብ ስዊዘርላንድ፣ go ahead። እዛ ኮምፒውተርካ ዶ ትሕት ተብላ፣ ፕሊስ? ኣራይ፣ ስሙ ቀንዲ። ኦኬ። ደሓን። ኦኬ፣ go ahead፣ ስዩም። መጀመርታ ምስጋና የቕርበልኩም፣ ከምዚ ኢልኩም ታሪኽ ናይ 97 ኣልዒልኩም ክትገልጹ ብጣዕሚ የመስግነኩም ንኩልኩም፣ ብፍላይ ናይ ሕድራይ ዝገልጾ ዘሎ ታሪኽ ክከታተሎ ኣለኹ። ብጣዕሚ ዘሐጉስን ዘሐብን እዩ ማለት እየ። ካብኡ ቀጺለ ቁሩብ ክሓቶ ደልየ ነይረ ንሕድራይ። Go ahead። ሕቶኻ ኣቕርቦ። ብ1975 ኣብ ሃዘጋ እንከሎ እቲ ውድብ ማለት እዩ። ተኽላይ ደባስ ዝተባህለ ናይ ህዝባዊ ግንባር ዝነበረ ቀደም ሰብዓታት ደሓር ኣስመራ ኣትዩ ኣብ ኣዚብ ዝነበረ ወዲ ደሓር ኣብ ጀብሃ እውን መጺኡ ናይ ዕሳባት መራሒ ነይሩ ኣብ ሃዘጋ። ካብኡ ናብ ኣብ ኢትዮጵያ ተመሊሱ ናይዚ ኣፍልጦ ይህልወካ ዝኾን ኦኬ። ደልየ ምኽንያቱ እቲ ወዲ ኦራይት። ኣጸቢቐ ስለ ዝፈልጦ ዝባኽልታት ከሎ ብዙሕ ነገር ዝገበረ እዩ። ከምቲ ዝበሃል ህዝባዊ ግንባር ኣብ ዓዲ ቢዘን መጀመርታ ናይ ስምረት ዘተ ክግበር ተባሂሉ ነዚ ሰብ እዚ ኣረኩብና ኣብ ዘተ ክንኣቱ ዝብል ወረ ሽዑ ይስማዕ ነይሩ። እዚ ወዲ እዚ ከዓ ሽዑ ጀብሃ ከተረክቦ ኢላ ምስ ፈተነት ኣረኩብና ትብል ዘላ መን እያ? ህዝባዊ ግንባር። ኦኬ። ህዝባዊ ሓይልታት ማለት እዩ። ሽዑ ህዝባዊ ሓይልታት። ናታ ነይሩ ስለ ዝሃደመ፣ ኣብ ጅብሃ ስለ ዝሃደመ። ወገለ ፈጺሙ ይኸይድ ማለት እዩ። ወዮ ንመፈለጥታ ክኾነ ከማን ኣብ ኣኽርያ ፈዳይን ናይ ህዝባዊ ሓይልታት ፈቲኖምሉ ነይሮም። እሱ ኣብ ኣጂብ እዩ ነይሩ። ያነ ዝፈልጦ። ስለዚ ሕጂ ኣፍልጦ እንተልይዎ እስኪ። Alright, thank you ስዩም። ሕድራይ ቅድሚ ምላስካ ሓደ ሰብ ኣብ ላይን ከእቱ እየ። ኣብ ላይን እትወካ ኣለኹ። ሓንሳእ ተጸበየኒ ስጋዕ ሕድራይ መልሲ ዝህብ። ሕድራይ go ahead። ብዛዕባ ስዩም ሃይለ ዝበሎ። ብጣዕሚ ዓባይ ሕቶ እያ ሓቲቱ። እዚ ወዲ ተኽላይ ደባስ ዝበሃል፣ እዚ ደቂ ኣራዊት ኢሉ ብጎቦ ገሊጽዎ ኣሎ። እቲ እንታይ ዝበሃል ኣብቲ ናቱ ዓመት እዚ ኣኽርያ ተታሒቱ ዝብል መንገዲ ኣኽርያ ኣብቲ ጥቓ ቦኖቨለንት ቤት ትምህርቲ፣ ኣነ ኸዓ ብኣጋጣሚ ንገዛውተይ ገጸይ ይኸይድ ነይረ። ኣብኡ ክሳብ ፍርቂ ሰዓት ተዋጊእና፣ ገለ መለታት ይብል ንሓደ ሰብ ክንሃርም ይትኩሰልና ነይሩ። ኣውዲቕናዮ ኢሉ ኸይዱ፣ ግን ኣይወደቐን። ኣብቲ ታሪኽ ዝነግሮ ዘሎ ኣይወደቐን። እኳ ደኣ ሰበይቲ ወጊኦም ከይዶም። ኣብቲ ምላኽቲ ዝነበረ ሓንቲ ሰበይቲ፣ እዚ ናይ ናህርያ ገጻ ትኸይድ ዝነበረ ሰበይቲ ይወግኡ። ብሽግለታ ተጎራቢትና ከክልተ ኾንና መጺና ድማ ሓንቲ ብሽግለታ ከማን ተኽላይ ደባስ ገዲፍዎም እዩ። ሕማቕ ዓመልያ እያ ነይራ። እቶም ተጋደልቲ ጀጋኑ እዮም። ግን እቲ ዝጸሓፈ ነዛ ደቂ ኣራዊት ሱፐር ከም ዝወደቐ ገይሩ ተቢሎ፣ ሓንቲ ይኮነን እቲ ወዲ ደሓር ናብ ጀብሃ መጺኡ። እቲ ታሪኽ ናይቲ ወዲ ግን፣ እቲ ከምቲ መጽሓፍ ገሊጽዎ ዘሎ ናይ ጥራሕ ከዳዕ ገለ ጥራሕ ኢልዎ፣ እቲ ተጋዳላይ ናይ ህዝባዊ ግንባር ዝነበረ ጅግና እዩ ነይሩ እቲ ወዲ። ሕጂ እቲ ዘይገለጾ ጠንቂ ናይቲ ምእታው ናይ ተኽላይ ደባስ ግን ኣይጠቐሶን። ምኽንያቱ ንገለ መራሕቲ ዝገበርዎ ጸይቂ ክሽፍን ፈቲኑ። ኤንወይ እቲ መራሒ ሕጂ ኣብዚ ደገ ኣሎ፣ ባዕሉ እውን ኣብ ሓጢኣት፣ ጌጋ ከም ዝፈጸመ መስፍን ሓጎስ ገዲም ተጋዳላይ ከይዱ ኣብ ዓዱ፣ ኣብቶም ዝውለዱሉ ዓዱ ብናይ ማይ ቤታት ባእሲ ንሓደ ንሓዉ ንተኽላይ ደባስ ይቐትል ማለት እዩ። ሕጂ እቲ ጽልኡ ተኽላይ ደባስ ይሓርቕ ሓዉ ብናይ ሲቪል ጉዳይ ከም ተቐተለ ኣብ ናይ ማይ ቤታት ናይቶም ዓዶም ዝግበር ዝነበረ። ሽዑ ኣብ ክንዲ ንተኽላይ ደባስ ዘተኩር፣ ተኽላይ እባ ንመስፍን ሓጎስ ክንዲ ዘተኩር፣ ከመይ ዝኣመሰሉ ጀጋኑ ግራት ስገም ድያ ገለ ትበሃል ቦታ ፈሊኹ መጺኡ፣ ብዙሓት ተጋደልቲ እዩ ዘቕትል። እንደገና እውን ካልኣይ ወፂኡ ነይሩ ኣብ ጥቓ ድርፎ። ሕጂ እቲ ከዳዕ ዝገበሮ እቲ ምቕታል ናይ ጀጋኑ ተጋደልቲ ፕራይቬት ጉዳይ ምስ መስፍን እንድሕር ነይርዎ ንዓኣ ከፃረላ ነይርዎ። ንሱ ከይዱ ናብ ኢትዮጵያ ኢዱ ሂቡ ኮማንዶስ ሒዙ ከይዱ ጀጋኑ ተጋደልቲ እዩ። እዚ ተኽላይ ደባስ እዩ? ሕራይ፣ እዚ ተኽላይ ደባስ ይኹን ገባራይ? ተኽላይ ደባስ እወ፣ ተጋዳላይ ናይ ህዝባዊ ግንባር እዩ ነይሩ። ህዝባዊ ግንባር ነይሩ፣ ዳሕራ ኣብ ጀብሃ ኢዱ ሂቡ። እወ፣ ንሱ እውን ካብኡ ከዓ ናብ ኢትዮጵያ ከይዱ። እወ፣ ክገልጾ እየ። ሕጂ እቲ ተኽላይ ደባስ ዝገበረ ምስ ገበረ ብደም ይሕተት እዩ። ንሱ እውን ንተጋደልቲ ናይ ህዝቢ ኤርትራ ኣጥፊኡ ምስ ኣተወ ምስ ጸላኢ ይሰርሕ። ደሓር ሓደ ግዜ ንረኽቦ ማለት እዩ። ብፍላይ እሱ ኪዳነ ባርያ ይረኽቦ፣ ናብ ጀብሃ ይወጽእ። ክልተ ሽጉጥን ክልተ ዑዝን ሒዙ ይወጽእ። እዚ ወዲ ገለ ውግኣት ይካፈል፣ ክዋጋእ ከሎ እቲ ጅግንነቱ ጉዳም እዩ፣ ጠንቀላዕላዕ እንዳበለ ካብተን ኡዚ ሒዝወን ዝነበረ ገይሩ ኣትዩ ክሳብ ጠያይቲ ምስ ወደአ ብደናጉላ ክኣቱ ርኢና ኢና። እዚኦም ጀርመናውያን ጋዜጠኛታት ዝነበሩ እውን ስኢሎሞ እዮም። ግን ሽዑ እንታይ ሕቶ መፂኡ? እቲኦም ውድባት፣ እቲኦም ተጋደልቲ ናይ ህዝባዊ ግንባርን ናይ ጀብሃን ይራኸቡ። ዓቢ ጓይላ በዓል ሃዘጋታት ኣብቲ ከባቢን ይግበር። ሕጂ ክፈርሕ ጀሚሩ። ነረክቦ ዶ ኣይነረክቦን ዝወዲ እቲ ሓበሬታ ክሳይ፣ ዋላ ሻዕብያ ከማን ኣረክቡና ዶ ገለ ምንታት ዝበሉ ይመስለኒ። ግን ኣብ ውሽጢ ጀብሃ ንገዛእ እቲ ሕቶታት ከምፅእ ጀሚሩ። ሓንሳብ ከም እሱር ክገብርዎ ደልዩ፣ ሓንሳብ ብረት ህብዎ። ኣብ መወዳእታ እዚኦም ስኒ ከረክቡኒ እዮም ገለ ዝብል ፅንፅንታ ይመፆ እውን ነይሩ ሓበሬታ፣ ዋላ ብኔው ብካልእ ሓበሬታ ፐርሰናል ጉዳይ ኣዝማዱ ድዮም ገለ ምንታት ከማን ይመፆ ነይሩ እዩ ዝወዲ። ደሓር ኣብ ትሕቲ ምቁፅፃር ኮይኑ ከም እሱር ኮይኑ ናብ ዓዲ ገብራይ ገፁ ከይዱ። ካብ ዓዲ ገብራይ ክሸይነ ገለ ኢሉ ብዋርድያ ይኸይድ። ቁሩብ ንእሽተይ ፕራይቬሲ ክህቦ እንዳሸነ ከሎ ከዓኒ እቲ ቁሩብ ሕቑ ህብ ኣቢልዎ። እቲ ምስኡ ዝነበረ ተጋዳላይ እቲ ወዲ ማለት እዩ ፍዕኽ ፍዕኽ እንዳበለ ኣብ ቢጋ ኣብ ወታደራት ኢትዮጵያ ይኣቱ። ደሓር መዓት ኣስማት፣ መዓት ኣስማት ብህይወቱ ኣሎ። ስዩም፣ ጅግና ስዩም፣ ኣብ ስዊድን ዘሎ። እቲ ስማት ከማን ዝከረኒ፣ ኣነ እቲ ጠቒስዎ ዝነበረ ስማት ስዩም ከንብበልና ኣብ ሃዘጋ ዝከረኒ። ሕጂ እዚ ወዲ ኪድ ምስ በልና ኣነን ኪዳነ ባርያ ትዘውፅኦን ጎፍ ጎፍ ንብል። ኢዳ እንታ ኮንካ ደኣ ትኣቱ ገለ ኢልዎ ኪዳነ። ወዲ ቁሩብ ሰርሰር ይብል። ኣነ ምሳኻትኩም ዋላ ሓንቲ ስእሊ የብለይን፣ ምስ ህዝባዊ ግንባር እዩ ስእለይ። ከይተረክቡኒ ኢለ እየ ወፂአ። ግን ንዓና እውን ዝገደፈ ይመስለኒ፣ ካብቲ ሊስትታት ገለ ነገር ተዛሪቡ ኣሎ። ሽዑ ንውድብ፣ ሽዑ ኣይጥዕምን ነይሩ ንምህራሙ፣ ንውድብ ይነግር፣ ስዉእ ኪዳነ ክንሃርሞ ዶ? እዚ ደኣ ምህራም ደኣ ኣይተሓትትን እዩ፣ ግን እቲ ትእዛዝ ክመጽእ በልዎ እዩ ነይሩ፣ እቲ ትእዛዝ ክህረም ከም ዘለዎ። ምኽንያቱ ተጋደልቲ ናይ ህዝባዊ ግንባር ይኹኑ፣ ስሩዕ ናይ ህዝባዊ ግንባር ይኹኑ፣ ናይ ጀብሃ ይኹኑ፣ እንድሕር በደል ኣብ ርእሲ ኤርትራውያን ገይሩ ብናይ ጀብሃ መምርሒ ምህራሙ እዩ። ግን እቲ ወዲ ኣይጸንሐን፣ ቀልጢፉ ንኣዲስ ኣበባ ኣተወ። መጨረሻ እንታይ ኮነ ሰብ እዚ? እንድዒ ድሕሪ ኣዲስ ኣበባ ናበይ ኣበለ ረኺቦሞ ዶ ኾን ይኾኑ ድሕሪ ነጻነት፣ ክሉ የብለይን። ኦልራይት። ግን ባዕሉ እዚ መስፍን ሓጎስ ኣብቲ ጌጋ ከም ዝወዓለ ባዕሉ እውን ኣብዚ ደገ ምስ ወፀ ተናኺፍዎ ኣሎ። ናብታ ሽሙ ከልዕል ዘበለና ኣይመልዓልኩዎን ነይረ፣ ግን ባዕሉ ጌጋ ከም ዝወዓለ ነጊሩኒ። ኦኬ። ኣብ ላይን ዘለኻ መን ክብል? Thank you for waiting. Yeah, it's about time. ከመይ? ሓይላ። ኦኬ፣ go ahead፣ ሓይላ። ያ፣ ሰላም ሕድራይ፣ ከመይ ቀኒኻ? መርሓባ። እንኳዕ ደሓን መጻኻ። ቴሌፎን ምድዋል ምልዓል መቸም ኣቢኻ ኢኻ በቃ። That's a joke. ስፔሻል ላይን ከም ናተይ ክትረክብ ኣለካ። I know, I know. ገለ ክንገብር ኣለና። ኦኬ፣ ኣነሲ ናይ ገብራይ ምስ በል ላዕልካ ብጣዕሚ ታሽሞ ሓሚሙ ከም ዝነበረ ብዙሕ እከታተል ነይረ። ንዓዲ ከም ዝኣተውን ነጊሮም ገለ ነይሮም። ግን ብሓንሳብ ነርና ኢና ብለካ ምስ ገብራይ ሓለቓና እዩ ነይሩ። መራሕ ብርጌድና እዩ ነይሩ። I feel bad፣ መንግስተ ሰማይ ኣዋርሶ ንዓኡ። ካልእ እንታይ ክሓተካ ደልየ ነይረ፣ I think ቀዳማይ ቁሩብ ጅምር ኣቢልካ ነይረ ብደገ መስለኒ። ኣለም መብራህቱ እቲ ኣይትድቀስን ኣላ። ኣነ ስርዕቲ እያ ነይራ፣ ግን ከም ምሉእ ታሽሙ እያ ትሰርሕ ነይራ ኣብቲ ከተማ። So ገለ ብዛዕባኣ ገለስ እናዕለልካና ዶ ቁሩብ? And at the same time also እንታይ ከኣ ክሓትት ደልየ መሲሉ እኳ ናይተን ደቂ ኣንስትዮ ብምትሕብባር ይኹን ብገለ ዝሕግዛ ዝነበራ፣ ገሊአን you know ዝተሰውኣ ኣለዋ፣ ገሊአን ከኣ ኣብዚ ወጻኢታት ኣለዋ። ንዓተን እውን ዝሰርሕኦ ዝነበራ ስርሓት ገለ ቁሩብ ብስፍሕ ዝበለ ኣገባብ፣ you know ምትሕብባር ድዩ ዋላ ብረት ብምልዓል ገለ ዝገብርኦ ዝነበራ ስርሓት እንተዝግለጽ እሞ፣ ሕጂ ከምቲ ኣፍ ደገ ቀዳማይ ናይ ሲላ ዝበልናዮ ኣፍ ደገ ክፈት፣ እቲ ጅግንነት ናይተን ደቂ ኣንስትዮ እቲ ብግቡእ መታን ክግለጽ ወይ ክገልጻ ባዕላተን ወፅአን ወይ ከዓ ከም በዓል ሕድራይ ባዕላትኩም ክትገልጹ ክገልጽ ኣድላይነቱ ብጣዕሚ you know ላዕሊ እዩ። ሓቂ። So ብመጀመርያ ብናይ ኣለም ክትጅምር፣ ዳሕራይ ኣብተን ካልኦት እውን ኣብ ክንዲ ጥራይ ኣስማተን ትንክፍ ትንክፍ ኣቢልና ገለ ንሓልፈንሲ፣ ዝሰርሐኦ ስራሓት ዋላ ዝተሓባበርኦ ኣብቲ you know ናይ ጸላኢ ጀነራላት ትኾኑ ዋላ ሻምበላት ገለ ኣብ ዝገብርኦ ዝነበራ ምትሕግጋዛት ገለ ብምሉእ እዚታት እንተተገሊጹ ብስፍሕ ዝበለ ኣገባብ፣ and you know ነተን ካልኦት ደቂ ኣንስትዮ ክመጻ ዘይከኣላ እውን መፀን ክገልፃ። ኖ ብቐዳማይ ዋዚ መፃ ነይራ፣ ግን ናይ ምምስጋን ገለ ሕፅር ሕፅር ዝበለት እያ። ከምኡታት መፀን እንተዝገልፃ፣ መፀን እንተዝዛረባ። መገዲ እቲ ብኸመይ ኣገባብ ንኸፍተለን? Thank you ሓይለ ኣብ። ቅድሚ ምምላስካ ናብ ሓይለ ኣብ፣ ኣብ ላይን ዘእትወካ ዘለኹ ክትፅበየና ኢኻ ቁሩብ ግዜ። ደቂ ኣንስትዮ ብዙሕ ግዜ ዓዲምና ኢና። ካብ ሕድራይ ንላዕሊ ንስኻትክን ዝወዓልኩምዎ ባዕላኻትክን ብዝያዳ ከተኸፍትምዎ ጽቡቕ ነይሩ። ይኹን እምበር ሕድራይ እውን በቲ ትፈልጦ ነገር ናይ ደቂ ኣንስትዮታት እንተ ደኣ ሃልዩ ታሪክ ክዝርዝረለን ጽቡቕ እዩ። Go ahead ኣብ ናይ ሓይለ ኣብ ሕቶ ክንኣቱ። ጽቡቕ ሕቶ እዩ ናይ ኣለም ጠቒሱ። ኣለም እንድሕር ረኺብኩማ ኮንኩም ኣብ መጽሓፍ ናይ ብርኽቲ ጓል ቡርጃ ኣጸቢቓ ገሊጻታ ኣላ። ኣለም ዋላ ከም ስርዕቲ ብዙሓት ከም ስሩዓት ኮይኖም ዝጸንሑ፣ ድሓር ኣብ ብረት ምሓዝ ኣትዮም ዓቢ ግደ ዝተጻወቱ ከም ናታ ብዙሓት ኣለዉ፣ ዋላ ደቂ ተባዕትዮ ገለ ምንታይ። ሕጂ እቲ ኣለም ምስ ወጸት እየ ኣቢለያ ኣብ ውሽጢ ከላ፣ እቲ ብርኽቲ ዝገለጸቶ ታሪኽ ጥራሕ እየ ዝፈልጥ። ግን ዓቢ ጅግንነት ዝገበረት እያ። ግን ዋላ ኣብ ሜዳ ምስ ወጸት ሞራሊ ኣጸቢቓ ተሃሪማ ነይራ። ደሓር ምስዋኣ ከማን ብጣዕሚ የሕዝን፣ ከምዚ ከይገለጸት ከላ። ግን ኣብቲ ሊስት ዝሃብክዎ ገለገለ ከምዚ ሕጂ ናይ መስፍን ባህልቢ ዝሃበና ወልደንኪኤል፣ ጸጋ ሃይለ፣ ተስፋ ጓል ኣሕጽሲ ዝተሰውአት ኣላ። ብኣሞይ ኣብቲ ሊስት ዘየእተኽዎም ካልኣይቲ ታይፕ ዝገበርኳ በዓል መሓመድ ቅድዊ፣ ሓድሽ ወልደገርጊስ፣ ዑመር፣ ኣቦይ ቀሺ ተስፋጽዮን፣ ዓብደልቃድር ማንጆስ ከማን ይውስኸሉ ኣለኹ፣ ነፍሳ ይበሃል። ሕጂ እቲ ናይ ደቂ ኣንስትዮ ብዙሕ እምበረ ብኣሞይ ወዘነ ተኣትያ፣ ወዘነ ዋዚ ጥራሕ ኢልና እንታይ ብወዘነ ጥራሕ ምሉእ መዓልቲ ክንውዕል ዋላ ክንቅኒ ንኽእል። ከምኡ ከዓ ንጀጋኑ ዕጡቓት ተጋደልቲ ዝነበራ በዓል ወይኒ፣ ገብርኤላ፣ ጓል ደረስ፣ ጓል ሰልድ፣ ዛይድ ጓል ሰልድ፣ ይርጋኣለም ኣብዛ ኣሜሪካ ኣላ። ሕጂ ኣነ እንታይ እዚ ማዕጾ ተኸፊቱ ኣሎ እየ ዝብል። ንሳተን ደቂ ኣንስትዮ እሞ ከዓኒ ብዘይካ ሕልፍ ዝበለ ካልእ ሽግራት እንኮላይ ጾታዊ ኩነታተን ከማን፣ ብጣዕሚ፣ በቲ ተፈጥሮአን ከማን በቃ፣ ናይ ጸላኢ እንታይ ይበሃል ንኽሃድነን ከሎ እቲ እንድሕር ተታሒዘን ዝረኽብኦ ሽግር ናረ ሓለፋ ነይርዎ እዩ። ካብ ናይ ወዲ ተባዕታይ ዝገደደ እዩ። ዋላ ሜዳ ክጥቀስ ከሎ እቲ ናይ ማሕበር ደቂ ኣንስትዮ ገለ ጓል ኣንስተይቲ ክልተ ወፅዓ ኣለዋ ገለ እንዳበለ ዝግለጽ ሓቂ እዩ። ክንደይ ጅግንነት ሰሪሑ። ኤግዛምፕል ክጠቕሰልኩም እዚኣ ገብርኤላ ባህልቢ ምሳይ ሓደ ግዜ ኣብ ድሕሪ ማዘጋጃ ቤት ከለና ተኸዲናቶ ዝነበረ ክዳን ብጣዕሚ ኣትራክቲቭ ነይሩ። ኣነ ቴሌፎን ገብር ኮይነ ኣብታ ባር ኣትየ ከለኹ እዚ ምሓራይ ካብታ ባር ዝወፀ ተዘይከድ ምሳይ ኢሉ ወፀ ትብላ። ሽዑ ድሕሪ ኩነታት ናይ በዓል ስዉእ ዳዊት ዝነበረ ኩነታት እዩ። ዋይ፣ ሕጂ ኸዓ ኣብ ማእኸል ኣብዚ ድሕሪ ማዘጋጃ ቤት ከነ ኢለ ክሪኦ ኣይኮነን ክሃርሞ እየ ማለት እዩ። ሕጂ ስኒ እንታይ ደኣ ክገብር እየ ገለ ኢለ ቴሌፎነይ ወዲአ ወጠጥ ክብላ ከሎ ንሱ ምስ በልኩ ግን ባዕሉ ግድፍ ኣቢልዋ ከይዱ። ሕጂ ጓል ኣንስተይቲ ስለ ዝኾነት ጥራሕ ኣብኡ ክዘብጦ ምኽኣለት ነይራ። ግን ኣብታ ድሕሪ ማዘጋጃ ቤት ኣብኣ ተኹሲ ተኩስና እታ ንወፅእ ዲና ኣይንወፅን፣ ጸቢብ ዕድል እዩ ዘሎ። ወተሃደራት ኣብኡ ዘለዎ ከማን ኣይመፅኦን። ስለዚ ደቂ ኣንስትዮ ወቅቲ ብፍላይ እተን ገዛውትና እንዳበልኩ፣ ሊስት ዋላ ሕጂ ስኒ ደንጊ ስለ ዘሎ ከውፅኦ እየ እቲ ከምዚ ሕጂ ናይ ስውኣት ኣውፅአ ዘለኹ። ክንደይ ጀጋኑ እምበር፣ ክንደይ ስውኣት በዓል ተሃንሱ፣ ክንደይ ጀጋኑ ደቂ ኣንስትዮ ኣለዋ ኣብቲ ታሪክ። ናይ ህዝባዊ ግንባር እውን ኣለዋ ከምኡ ዓቢ ቅያታት ዝገበራ። ስለዚ ብሊስት ክትወፅኦ ትኽእል ኢኻ ማለት ድዩ? ዋላ እቲ ሊስት ኣነ ቁሩብ ከውፅእ ክፍትን እየ። ኦኬ። ጽቡቕ ነይሩ። ብፍላይ እተን ገዛውትና ዝነበራ፣ ከውፃን ክፍትን እየ። እቲ፣ ከም ዝበልካዮ ግን ናይ ኣለም ብሰፊሑ ኣብ ናይ ብረኽቲ መፅሓፍ ገሊፃቶ ኣላ። ብጣዕሚ ጅግና ኦኬ። ተጋዳሊት ነይራ። በዓል፣ ኣለዋ በዓል ስውእ ሳየ ዝተሰውእሉ ቦታ፣ በዓል፣ እንዳለቲና፣ ናይ ሰንበል ከነውፅእ ከለና 30 20 ንኸውን ሰባት ኣብኡ ኮፍ ኢልና ድሓረይ ምስ ፀበበ እምበር በዓል ብህይወቶም ኣለዉ፣ በዓል ወዲ ዘድንግል፣ በዓል ፀሓይ ቀለስ ኣለዉ፣ እቲ ናይ ሰንበል ፕላን ክንገብር ከለና። ሓንሳብ ሓንሳብ ከምቲ ዓንተወይ ናይ በዓል ናይ ሆስፒታል፣ ምስ ወፃና ዝተሰውኡ ንፀላኢ ፀቢቕና ነዕቕናዮ ዝነበርና ግዜ ክሳብ ኣብ እንዳለቲና ክሳብ 30 40 ዋላ ንሳ ከማን ከይፈርሐት ኣብቲ ዲስካሽን ዋላ ትውስኽ ነይራ ኣላ ብህይወታ። ኦኬ። ስለዚ፣ ከብለን እየ ካብ ተዳልየ ዋላ ከውፅኦ እየ እቲ ስማ። ብዓብዩ ደቂ ኣንስትዮ ማህደረ ጀጋኑና ትብል ፌስቡክ ኣብ መስከረም ተኸፊቱ ኣሎ። ኣብኡ ምስሊ ተለጢፋ ኣላ። ምናልባት እንተ ደኣ ሓፊርክን ክትቀርባ ዘይትኽእላ ኮንክን መልእኽትታትክን ኣብቲ ፌስቡክ ፖስት ጌርክን ክንረኽበክን ንኽእል ኢና። ኣይ ታንክ ዩ። ኣብ ላይን እትየካ ዘሎ ታንክ ዩ ፎር ዩር ፔሸንት መን ክብል? ኣነ ዓብደልመሊክ፣ ኣህላን። ከመይ? كيف الحال؟ الله يبارك فيك. أنت كيفك؟ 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 كيف الحال؟ الله يبارك. كله كويس. ما في مشكلة. ብጣዕሚ፣ ብጣዕሚ፣ ብጣዕሚ ዝምስገን እዩ። ሕድራይ ዝገብሮ ዘሎ ጽቡቕ እዩ። ግን ኣብቲ ኣነ ኣብቲ ናተይ ቀንዲ ክምለስ ስለ ዝደለኹ እዩ። ሕጂ እውን፣ ወልደንኬል ሰምዖ ነይረ። ወልደንኬል እውን ነይሩ እዩ ክበሃል ኣይክእልን። ግን ሕድራይ ኣይነበረን ኣብቲ ግዜ እቲ ናይ በዓል ክያርን ናይ ወዲ ገረመስቀልን። ከምቲ ትብሎ ዘሎ ክኸውን ይኽእል፣ ዝኽእል ዶ እንዳኾይ ኮይኑ፣ ኣነ ክሳብ መጨረሻ መምህር ኣሚነ፣ ዝበላን ኣነ ዝበልኩዋን እያ እታ ጉዳይ። ኣብታ መኪና ግን ዝወዓለ ኣብዚኣ ምሳና ነይሩ ቅድሚ 2 ዓመት፣ 3 ዓመት ኣብታ መኪና መምህር ኣሚነ ዘኪርዎ ነይሩ። ኣብርሃለን ወዲ ገረመስቀልን ኣሕመድ ነጋሽን ዝበሃሉ። ኣሕመድ ነጋሽ ኣብዚ ምሳና ነይሩ ስዑድያ ቅድሚ 2 3 ዓመት ኣብታ መኪና ዝወዓለ እየ ዝብለካ ዘለኹ። ናይዛ ናይ ክያር ዓሊ ከማን ናይ ክያር ዓሊ እዩ ዝበሃል ንሕድራይ ሽሙ ምንትን ክያር እዩ ጽሑፉ፣ ክያር ዓሊ ዓብዱ ይበሃል። ተወሳኺ ሽም ክኾነሉ ምንትን ንክያር ከማን ንክያር መጺኡ ናብቲ ቦታ ንዓይ ዝነገረኒ ኣነ ዳሕራይ ምስ ጸሃየን ምስ ጸሃየ ሰሎሞንን ንብርሃለን ዝነገርክዎ እቲ ወዲ ከማን ኣብታ ቦታ እዚኣ ዝወዓለ ምሳይ ኣሎ። ኣነ ሓንቲ ነገር ዝበልክዋ እታ ኣብ መኪና ኮይኖም ተተኩሳቶ ካብቶም ወቂዖም፣ ካብቶም ወቂዖም እዚኣ ዝፈልጣ ነገር የለን። ኣነ ብቁምቡላ ገብገቶ ከም ዘበላሸወ ይፈልጣ። ናይ ወዲ ገረመስቀል እያ። እዛ ናይ መን ሽሙ ናይ ክያር ዓሊ ግን ኣነ ምስኡ ካብ ሰዓት 12 ክሳብ ሰዓት 9 ናይ ምሸት ኣብርሃለን ኣለም ኪዳንን ወሲዶሞም ካባይ ኣነ ኣለኹ፣ ፍስሃየ ሰሎሞን ኣሎ። ሕጂ ንመሓመድ ዶ ገለ መሓመድ ብዛዕባ ዓብደልማሊክ እንድሕር ሓተሞ ንሕና ድሃዮም ንክንፈልጥ ቀዳማይ ነገር ንእንዳ ኣበይ ተወልደ ፋርማቻ ዕዳጋ ሓሙስ ታሕቲ ገጽና ናብ መሓመድ፣ ሕጂ ዳንኤል ይብልዎ፣ መሓመድ ጸሊም ወዲ፣ ናብኡ ከይድና ነይርና። ንእግረ መንገዲ ናብኡ እንዳኸድና ኢና ነዚ ወዲ ነጋሽ ኣብዚ ሞይቱ ዝብለካ፣ ኣብዚ ተሰዊኡ ዝብለካ ዘለኹ ንዕኡ ረኺብናዮ። ንዕኡ ምስ ረኸብናዮ፣ ኦ፣ ንሕና ደኣ እስኻ እንዲ ተሰዊእኻ መሲሉና ኢልና ሓቲትናዮ። ላላ፣ እምበኣር ወዲ ገረመስቀል እዩ ኢልና ድሕሪ ክንደይ ብዛዕባ ናይታ ጉዳይ ፈሊጥና ወዲ ገረመስቀል ከም ተሰወአ ሓቢርና። ስለዚ ንሕና ድሕሪኡ ዝተገብረ ምስ ወሰዱ ኣብርሃለ ከምታ ዝበልክዋ እያ። ሕጂ ድሕሪ ክንደይ መዓልቲ ኣብርሃለ ሞይቱ ኢሉ ውጭው ተሰዊኡ ኢሉ። ተሰዊኡ ኣብርሃም ኮይኑ ገለ ኮይኑ ምስ ኮይኖም ንመንገዲ ደቀምሓረ ሓማሴን ገጹ ኣውፅኦም ኣብኡ እዮም ኣቢሎሞ። ስለዚ ኣነ ዝያዳ ካባይን ካብዚ ወዲ ዘሎን ካብ ቅድሚ ሕጂ ዝሞተ ኣሕመድ ነጋሽን ዝያዳ ብዛዕባ እዚኣ መጽናዕቲ እንድሕር ሃልይዎ ክፈልጣ ዝኽእል ኮይኑ፣ እመኑ ኣይትእመኑ ዓብደላ ሓሰን ምዃኑ ጥራይ ክሕብሮ ዝደሊ። ካብኡ ሓሊፉ ግን እዚ ገለ መለታት ገለ መለታት ኩሉ ክእል ኣነ ዝፈልጦ ነገር የለን። ግን እታ ኣነ ኣብ ቅድሚ ኪያር ዓሊ ኣብ ሕቖኡ እዩ ተወቒዑ፣ ኣነ ኣለኹ። ኣብ ርእሱ ተወቒዑ ኢሉ ብኣሞይ ሓደ ዝዛረብ ነይሩ። ወዲ ገረመስቀል ምምጽኡ ካብ ሜዳ ድሕሪ ኪያር ዓሊ መስዋእቱ፣ ወዲ ገረመስቀል መጺኡ መስዋእቲ ናይ ኪያር ዓሊ ከመይ ከም ምዃኑ ንኽጽንዕ ዝበለ ኣብ ቦትኡ ኣሎ እቲ ወዲ። ሓደ ወዲ ከምኡ ይብል ነይሩ ብኣሞይ። ኣብ ቦትኡ ኣሎ። ግን እታ ጉዳይ ከምዚኣ ኢላ ከኣ ተረኺባ። እታ ጉዳይ ከኣ ሓውና ሓጎስ ክሻ እዩ፣ ከምታ ዝገበራ፣ ከምዚ ኣብዚ ኣብቲ ገዛውትና እዩ መጺኡ፣ ገዛ እዩ፣ ንኣብነት ገዛ ናተይ እዩ። ኣብቲ ከባቢ መጺኦም ነዛ መኪና ረኺቦም ተኹሲ ኮይኑ። ተኹሲ ኮይኑ ሃዲሞም እዮም ከይዶም። ድሕሪኦም ከይዶም እቶም ናይ ደርጊ ዝነበሩ ኣርኪቦም ኣብኣ ተኹሲ ገይሮምሎም ሓደ ካብኦም ተሰዊኡ። መን እዩ? ኖባዲ። ኣብኣ ዝነበርና ታረቀ በረኸ ነይሩ፣ ኣብርሃም ኣሚኖ ነይሩ፣ ሓደ ወዲ ገለ ዝበሃል ነይሩ። ኣርባዕቴና ኣብታ ገዛና ነይርና። ካብኣ ሃዲምና ኩላህና ፋሕፋሕ ኢልና ሓዲርና ንጽባሒቱ ደሃያ ክንፈልጥ ኣቲና። እታ ደሃይ ፈሊጥና ወዲ ገረመስቀል ከም ተሰውአ ፈሊጥና። ስለዚ እቲ ኣብኡ እዩ ወቒዕዎ፣ ዳሕራይ ከምዚ ገይርዎ ዝበሃል ኣብዚኣ ሰብ ኣሎ፣ ኣብኣ ዝወዓለ፣ ኣብኣ ዝወዓለ፣ ኣብታ ድኳን ዝወዓለ፣ ሰብ ድኳን ኣብታ ድኳን ዝወዓለ መጺኡ ንዓይ ዝነገረኒ። ኦኬ። ስለዚ ኣነ ብዛዕባ ናይ ኪያር ድሕሪኡ ዝተገብረ ኣብቲ ሆስፒታል ምስ ከደ ሽዑ ምሸት ምስ ተገብረ ዝፈልጦ ነገር የብለይን። ብዛዕባ ወዲ ገረመስቀል ከኣ ኣብታ መኪና ኲናት ውግእ ምስ ተጀመሩ ምስቶም ናይ ደርጊ ወታደራት ወይ ከኣ ምስቶም ናይ ስለላ እንታይ ከም ተገብረ ብተኹሲ ዝፈልጦ ነገር የብለይን። ነዛ ነገር እዚኣ ዝፈልጣ ግን ኣሕመድ ነጋሽ ነይሩ። ኣሕመድ ድሕሪ ጉባኤ ኣንሳሒቡ ኣብ ስዑድያ መጺኡ ነይሩ። ኣብ ስዑድያ ቅሩብ ቅድሚ 2 ዓመት ገለ ኣብዚኣ ተሰዊኡ። ስለዚ እዚኣ እያ እታ ጉዳይ። ኣነ ነዚኣ ንኽብራ ኣሎ። ኣነ ዝብሎ ንሕድራይ እቲ ትኸዶ ዘለኻ ካልእ፣ ኣነ ክሳብ 75 መጀመርያ፣ 74 መወዳእታ ኣነ ከም ዝነበርኩ ሓማሴን ኣብ ኣስመራ ክገልጸልካ ፈቱ። ንስኻ ኣይነበርካን። ወልደንኬል ወት ኣቢልዋ ኣሎ። ወልደንኬል ክሳብ ዝእሰር ኣነ ኣለኹ። ወልደንኬል በዓል ረመዳን ድዩ? ንሕና ወልደንኬል ምስ ተኣሰረ ንወኪዛገር ከም ዝወጻና ይፈልጥ ድዩ ኣይፈልጥን? ምስ በዓል ወዲ ገረመስቀል፣ ምስ በዓል ወዲ ነጋሽ ከም ዝቐናና፣ ወዲ ካስማይ ኣሎ። እዚ ብዙሕ ነገራት ቀሊል ኣይኮነን። ማለተይ እንተዝህሉ ነይሩ ኣነ ኣብርሃለ እዩ ወቒዕዎ ወይ ክስቶ እዩ ወቒዕዎ ንምባል እኮ ወላ ሓንቲ ነገር የለን። ሕጂ እኮ ኦረዲ እቲ ጉዳይ ከም ታሪኽ ክንገር እዩ ንህዝቢ ተባሂሉ እምበር ንገብሮ ነገር የለን። ንሕድራይ ኮነ ንኻልእ ኮነ ኣብርሃለ ሓላፊኦም እንደገና መጺኡ። ናይ ፍጹም ተጠርጢሩ እንደገና ወሪዱ እንደገና ወጪት እንደገና ሓላፊ ኮይኑ ከማን መጺኡ። ስለዚ ይብለካ እዚኣ እታ ኣነ ከብርሃ ደልየ ዘለ እንዳመስገንኩ እየ። ንሕድራይ ዝገብሮ ዘሎ ብጣዕሚ ዘመስግን እዩ። ንስኻ እውን ትገብሮ ዘለኻ፣ ኣለም ዝገብሮ ዘሎ እውን የቐንየልና። ታንክ ዩ ዓብደልመሊክ፣ ታንክ ዩ። እግሪ መገድኻ ንእግዚኣብሔር ሰላም በል፣ ንተወልደ ሰላም በለልና ኢኻ። ይበጽሕ፣ ይበጽሕ ኣሎ፣ ከብጽሓልካ እየ። ኣብ ላይን ዘለኻ መን ክበል ሓንሳእ ተጸበየኒ። ክምልሰላ ንእሽተይ ዶ? እወ፣ ነዚ ላይን ዘሎ ሰብ ሓንሳእ ተጸበየኒ። ኦኬ፣ ሕድራይ፣ ጎ ሄድ። ጽበየካ እየ። ሕድራይ፣ ጎ ሄድ። ዓብደልመሊክ ከይሰማዕኮን ነዊሕ ገይሩ። እወ፣ እንታይ እታ ፒክቸር ኣነ ዝብላ ዘለኹ? እወ፣ ናይ ተጋዳላይ ምንባሪ ዘይምንባሪ ኣነ ኣክቲቭ ካብ 73 ኣክቲቭ እንታይ ዝበሃል ኣለኹ፣ ምስ በዓል ኣብርሃም ተኽለ ጠቢቐ እሰርሕ ኣለኹ። ንሱ ኣይኮነን። ረስሚ ተጋዳላይ ግን እወ ኣይነበርኩን ሽዑ። እቲ ነገር ግን እቲ ናይ ስእሊ ብደገ ተሳእለ እወ ሓቃቶም እዮም በዓል ዓብደልመሊክ ዋላ መምህር ኣሚነ። እቲ ቴስት ዝተገበረ ሽዑ መጺኡ ነበረ ናይ ላቦራቶሪ ጸብጻብ ግን ሜዳ ወሲድና ኢና፣ ሂብናዮም ኢና። እቲ ናይ ካሊበር ዝበሃል መጽናዕቲ ምስ ኢትዮጵያ ዝነበረ ብረት ንዑ ዝሃረሞ ኣይነበረን። እዚ ኣጽኒዕና፣ እዚ ንሕና ረኺብናዮ ኢና ዝብለካ ዝፈልጥ ኣነ። እታ ካልኣይቲ ናይ መን ሽሙ ከዓኒ ኣየነይቲ ብረት እያ? ተጋደልቲ ኢና እዚኦም ንዛረብ ዘለና። ኣየነይቲ ብረት እያ ትባረቕ? ሕጂ ኣብ ርእሱ ብኣምሆይ፣ ሕጂ ኣብ ሕቖኡ ይብላ ኣሎ፣ ተባሪቓስ ኣብ ሕቖኡ ሃሪማቶ ይብላ ኣሎ ዓብደልመሊክ። ካልእ ከዓኒ ብልዕቱ እዩ ተሃሪሙ። መሓመድ እውን ሓኪምዎ እዩ፣ ብዝተኻእለ መጠን ይፈልጥ እዩ ብዛዕባኡ። እታ ተባሪቓ ትበሃል ጥይትኒ ኤኒባዲ ዝፈልጥ ናይ ሸጓጉጥ ወይ ናይ ብረት ወይ ንውሓይ ዕባይ እተን ዝባረቓ በዓል መን እየን ጠቒሰየን ነይረን። ከም በዓል ኡዚ፣ ከም በዓል ካሪስታፍ፣ ከም በዓል ሰኖባል ክንደይ ሰብ ዝወድኣ ኣለዋ። ኣየነይቲ እታ ናይ ስዉእ ፍጹም ትባረቕ ኣይኮነትን፣ ድልዱል እማና ዘለዋ እያ። እታ ናይ እወ ፈሊጦ ከይፈለጦ ተቢሉ እቲ ገይርዋ ኣነ ዝፈልጦ ነገር የብለይን። እታ ናይ ፍጹም ግን እቲ ብኣን ነበረ ንመን የርእዮ ነይሩ? እቲ ወዲ እውን ወዲ ኣቦይ ተወልደ ኤፍሬም ኣብኣ ከም ዝነበረ ንዑ እንዳረኣዮ ከሎ እዩ ናይ ፍጹም። እታ ናይ ኣነ ዝብላ ዘለኹ ግን እቲ ኣብ ቦትኡ ከሎ እቲ በዓል ጅግና ኣብርሃም ኣሚነ ዝገለጾ እቲ ናይ ላቦራቶሪ ቴስት ግን ንመልኣከን ንሕሩይን ተዋሂብዎም ኮፒ እንኮላይ ነይሩ። ሕጂ እቲ ካልእ እዛ ናይ ኪያር ከኣኒ ኤኒባዲ ይሓትት ኣለኹ፣ ኣየነይቲ ሽጉጥ እያ ትባረቕ? ዝዕክሳ ነይረን ናይ ዕድመ ከም በዓል እተን ወዲ ካስማይ ዝዓከሰቶ ኣላ ንዮናስ ክሃርም ክብል፣ ንስዉእ ዓንዳይ ዝዓከሰቶ ኣላ፣ ታካሮቭ ዝበሃላ፣ እተን ታካሮቭ ዝበሃላ ናይ 1930 ሸጓጉጥ ናይ ሩስያ፣ ነዘን ደሓር ዝሓዝናየን ይመስላ፣ ግን ዋላ እቲ ጥይት እውን ዝበዝሐ ግዜ ጥይት ኤክስፓየር ዝኸውን። ዋላ ኣብዛ ኣሜሪካ ድሕሪ ዓመት ወይ ትድርብዮ ወይ ክሳይ እዚ ኤክስፓየር ክኸውን እዩ እቲ። ስለዚ ንሱ እየ ዝብል ዘለኹ ኣነ፣ እቲ ናይ ምብራቕ ገለ ንዓይ ኣይተዋሕጠለይን፣ ዋላ ሓደ ሰብ ከዓ ኣይመለሳን ንሳ፣ ኦኬ። ብራቕ ትበሃል ዘረባ። Thank you. ኣብ ላይን ዘለኻ፣ thank you for waiting. ኦኬ፣ መዓሾ፣ ደሓን ዶ ቀኒኹም? I am back from my holiday. Welcome መዓሾ። ኦኬ፣ ሕድራይ ከመይ ቀኒኻ? ኣነ ኣብዛ ዓብደልመሊክ ክዛረባ ዝጸንሐ፣ ቀደም ኣብ ሜዳ ከለና ከማን ትውረ ዝነበረት ከረጋግጸለይ ወይስ ወይ ሕድራይ ይደሊ ኣለኹ። ንክያር ምስ ተሃረመ ጓል ኣንስተይቲ ኣውጺኣቶ ነቲ ሬሳ። ካብታ ናይ ጓል ኣንስተይቲ ድማ ኣብርሃለ ክፍለ እዩ ወሲዱ ዝቐብሮ። So ኣሎ ጋብ ኣብዚ ብዛዕባ እዚ ከተተኸታተልኩሞ ነገር ኣሎ ዶ? ሓንቲ። መዓሾ ጓል ኣንስተይቲ ክትብል ከለኻ ሽም ኣለካ ድዩ? የብለይን። በርከ ኩሉ ግዜ ብሚስጥር ስለ ዝተሓዝ ከምዚኢታት፣ you know፣ ኣይነግሩኻን እዮም። ገለ ገለ ኣይብሉኻን እዮም። Alright. So ጓል ኣንስተይቲ ከም ዘውፅኣቶ ግን I'm dead sure ብዙሓት ፈዳይን ዝነበሩ ፈልጡ እዮም። ኦኬ። So እዚኣ ቅንዕና ኣለዋ ድዩ ዋላ ኣብቲ ዚግዛግ እያ ትሕወስ? ደሓር እዘን ብሙሉአን ከዓኒ ኣርባዕቲአን ተርእዮታት ከዓ are related to ኣብርሃለ። There is no smoke without fire ብለካ። Anyways፣ እሰን ከተረጋግጸለይ ደሊ ነዚኣ እታ ጓል ኢንቮልቭ ዝገበረት ሓቂ ድያ ሓቅን። ካልኣይቲ ብኣምሆይ ብዛዕባ ዓብሎሎም፣ መስዋእቲ ናይ ዓብሎሎም ሓቲቱ፣ ዓብሎሎም ሓደ ስርሒት ፈጺሙ ናብ እንዳ ስውእቲ፣ መን እያ ሽማ እሞ? ሃንሱ። እታ ትዕቆብላ ገዛ ሃንሱ? ሃንሱ። እና ሃንሱ ከይዱ። ምስኡ ዝነበረ ካልኣዩ ግን ተታሒዙ እዩ። እሱ እዩ ከማን ናብታ ገዛ ሒዝዎም ዝመጽእ። ደሓር ተታኺሱ ምስ ወደአ፣ ክልቲኦም መይቶም ጸኒሖም። For sure ለክመኒ ኢላቶ ሃንሱ ክትከውን ኣለዋ፣ ብድሕሪኡ ከይትተሓዝ። እቲ ተታሒዙ ነታ ገዛ ዘረከሶም ተጋዳላይና ኸ ተኸታቲልኩሞ ዶ ትነብሩ? ነዚአን ኣነጽረለይ ፕሊስ። Alright፣ ተረዲአና ሓደን ሕድራይ? እዋኑ። ኦኬ፣ ማሕፀር ቢልካ መልስ ግዜ። እዚ እታ ናይ ን2 ዓመት ከም ዝጸንሕ ምሳይ ሕጂ ክትፈልጥ ኣለካ። ኣብ 11 ሰብ ገና ስጋዕ ሕጂ ሕቶ ርእይቶ። እታ ናይ ኣብኣ ከላ ብሓዚ ጓል ኣንስተይቲ ነይራ ኣብቲ መስርሕ ናይ ኪያር ዝብል ዋላ I don't have any clue። ብዛዕባ ዋላ ሓንቲ ዝፈልጦ ነገር የብለይ። ኣብ ናይ ዓብለሎም እወ እንዳ ስውእ ሃንሱ እዩ ተሰዊኡ። እወ ሓደ ተለፋልፉ ዝመርሐ ተጋዳላይ ምስኪናይ ንሱ ከማን I think ጠቒሰዮ ኣለኹ መስለኒ። ንሱ ከማን ኣይበጻሕኩን ናብኡ። ግን ኣጸቢቖም ይኣትዉ ኾኑ ይፍትኑ ይህልዉ ኾኑ። ሕጂ ብዛዕባ ዓብለሎም ካባይ ኣነ ምስ ሜዳ ምስ ኣተኹ ዝተገብረ ነገር ስለ ዝኾነ ኣጸቢቖም እቲ ገዛ ናተይ ገዛ እዩ ነይሩ ማለት እዩ። ኣነ ዝጀመርክዎ ገዛ እዩ፣ እንዳ ሃንሱ እንዳ ጅግና ቦኽረ ገዛ እዩ እንዳ ዓርከይ። ሕጂ እቲ ብድሕሪኡ ይጥቀምሉ ነይሮም። ኣብኡ ሒዝዎም ምስ መጸ ኣብ ጥቕኡ ዝነበሩ ኣብዛ ጥቓና ኣብዛ ቀረባ ኣብዛ ኣሜሪካ ኣሎ። ንሱ እንድሕር ኣትዩ ኣጸቢቑ ክገልጻ ክእል ንዕኡ ክገድፈሉ እየ። ግን እወ ኣብኣ መሪሑ ዝመጸ ሰብ ነይሩ እዩ። ኦኬ። ኣብ ላዕሊ እትካ ዘለኹም ክብል? ይርጋው እየ ካብ ኖርወይ። ጸጋይ ከመይ ካብ ኖርወይ? ጸጋይ መን? ይርጋው፣ ይርጋው። ኦ፣ ወዲ ይርጋው። ኦኬ። ኦኬ። ከመይ ኣለኻ? ጽቡቕ። ሕቶ ናብ ሕድራይ። ኦኬ። ብዛዕባ ኪዳነ ዓንደ መስቀል ክሓቶ ደልየ ነይረ። ማለት ብቅድሚ ሕጂ እኮ ቁሩብ ትንክፍ ኣቢልዎ ነይሩ፣ ገለ ካብቲ ክፋላቱ። ኣብቲ ግዜ እቲ ንሰምዐሉ ነበርና እቲ፣ ማለት በቲ ዝነበረ ሽዑ ኩነታት ኢዱ ናብ ጸላኢ ከም ዝሃበ፣ ብገለ ወገናት ከኣ ኢዱ ይሃበን ጥራይ ኣብ ኣስመራ እዩ ተሓቢኡ ነይሩ። ብድሕሪኡ፣ ኣየር ጨውዩ ክወጽእ ብጅግንነት ከም ተሰውአ። ሕጂ እንታይ ከብሎ፣ ምስቶም ናይ ውሽጣዊ ስርዒት፣ እንታይ ይርክብ ነይሩ? ዝፈልጦ ነገር እንድሕር ኣለዎ ሕድራይ፣ ቁሩብ ኣብዚኣ ከብርሃልና። ሕድራይ? መጀመርታ ኣብ ኢዱ ኣይሃበን ኪዳነ ዓንደ መስቀል። እዚ ወዲ እዚ ጅግና መራሕ ሓይሊ ነይሩ። ኣብ ሓይልታት እውን ምስቶም ዓሳባት ናይ ሓማሴን ምስቶም ዓረምረም ተባሂሎም ዝፅውዑ ነበሩ። ምስኦም ዝደየበ ንኸበሳ እዩ። ጅግና እዩ፣ ጅግና ቆራፅ እዩ። ኣብቲ ናይ፣ ብፅቡቕ፣ ክእለ ዘይከኣለ ናይ ሳልሳይ ስሩዕ ኣኼባ ኣዋጃት ኣብኡ ብዘይምርድዳእ፣ ተገብረ። ብፍላይ ኣብኡ ናቱ ውሳኔ ወሲኑ ካብቶም ኣስመራ ዝኣተዉ ኮይኑ ግን ኢዱ ኣይሃበን። ኣብኡ ኮይኑ ክሰራርዑ እውን ፍትኑ ከም ዝነበሩ፣ ግን ንፀላኢ እውን ይሃርሙ ነይሮም ኣብኡ ከሎ፣ ንእግሪ መንገዶም። ኣብ መወዳእታ ግን ድሕሪ በዓል ወዲ በላይ፣ እሱ ኪዳነ ዓንደ መስቀልን፣ ተወልደ መኣዛን ብሓንሳብ፣ ተሰዊኦም። ኣምላኽ ኦኬ። ኣብ ላይን ዘለኻ መን ክብል? ክብሮም መሓሪ። ክብሮም መሓሪ፣ ካበይ ኣደው ኣለኻ ክብሮም? ሃሎ። ካበይ? ካብ ፊላደልፊያ። ፊላደልፊያ፣ ኦኬ፣ ጎ ኣሄድ ክብሮም። ኦኬ። ኣብዛ ሕጂ ሕድራይ ተጠቐሰ፣ ንሕድራይ ዝሓተትዎ ቁሩብ ክምልስ ደልየ ነይረ። ጎ ኣሄድ። ከምቲ ሕድራይ ዝበሎ፣ ዝያዳ ብቐዳምነት ዝስርዑ ሰባት ኣለዉ። ሕጂ እውን ኣለዉ ማለት እዩ። ኣሜሪካ ክዛረቡ ይኽእሉ እዮም። ኣነ እውን ዳርጋ ምስኦም ክስራዕ ይኽእል እየ። ምኽንያቱ ኣብ እቲ ናይ ሓበላ ኩነታት ቤት ጽሕፈት ጸጥታ ስለ ዝነበርኩ። እቲ ናይ ዓብለሎም ምትሓዝን ናይ ምስዋዕ ሃንሱ እቲ ጠንቂ፣ ሓደ፣ ብዙሕ ሕጂ ክሳዕ ክገብሮ ኣይደልን እየ። ተጋሊጹ ማለት እዩ። ዝተጋለጹ ነታ ስርዒት ኣብ ሓደጋ ኣእትይዋ። እቲ ጉዳይ ኣብ ፓራዲዞ እዩ። ስለዚ ነታ ጉጅለ ብምልእታ ኣብ ሓደጋ ኣእትይዋ ኣብ ውሽጢ ጸኒሖም ኣኼባ ከም ዘሎ ብርሃነ ዝበሃል ተጋዳላይ ኣኼባ ክገብር ምዃኑ ተነጊርዎም ስለ ዝጸንሐ ኣብታ ውሽጢ ገዛ ጸኒሖም ማለት እዩ። ስለዚ ምጽ ምስ በለ ብቐጥታ ሒዞሞ ማለት እዩ። ኦኬ። ሒዞም ብዝኸፍአ መልክዕ ናይ ሽዑ ምስ ብረቱ ስለ ዝረኸብዎ ተጋዳላይ ስለ ዝኾነ ካልኦት ከዓ ተጋደልቲ ኣትዮም ኣለዉ ዝብል ፍርሕታት ስለ ዝነበሮ እቲ ኣሎ ዝበሃል ናይ መሰቃየዪ ኣብ ሓፂር ተገይሮምሉ ማለት እዩ። ካብ ናይ ንግሆ ጀሚርካ ክሳብ መሸት ኣብ ዝገበርሉ እታ ዝለዓለት ናይ ከብዲ እግሩ ቀሊጦሞ ማለት እዩ። ክልቲኤን ከብዲ እግሩ ቀሊጦም ክፀሮ ኣብ ዘይክእል ነገር ስለ ዝበፅሐ ነቲ ሓበሬታ ክህብ ተገዲዱ ማለት እዩ። ካብኡ ተታሒዞም ናብ እንዳ ሓምስ ከይዶም እዚ ክትብሎ ፀላሕኩም ኮይኑ እታ ናይቲ ተጋዳላይ ከምዚ ዓይነት ስቃይ ዝተረኸበ ግን ብምሉኡ ምክትታል ተገይርዎ እዩ ማለት እዩ። ኣብኡ ብዙሕ ክኣቱ ይደልን ሕጂ ኣነ ብዙሕ ምክትታል ተገይሩ እዩ። ሆስፒታል ተኸይዱ ነይሩ እዩ። ሆስፒታል፣ ብጥንቁቕን ናይ ስለያ መገዲ ይርከብ ነይሩ እዩ። ከም ንሳት እዩ ነይሩ። ስለዚ፣ ኣብቲ ገዛ ሓንሱን፣ ዓብለሎምን ክስውኡ ከለዉ እቶም ኣብ ማይ ተማናይ ዝነበሩ፣ ብፍላይ ኣብ ፓራዲዞ ነቲ ኣብቲ ኣኼባ ተሳቲፎም ዝነበሩ ኣርባዕተ መንእሰያት ተምሃሮ ናይ ልዑል መኮነን ንሶም እውን ሽዑ ተወሲዶም ተኣሲሮም ማለት እዩ። ኣብቲ ናይ ነሓሰ ካብ ሰምበል ኣውፂኦም ዝቐተልዎም ንሳቶም እውን ኣካል ናይቲ ክሳይ ኮይኖም ማለት እዩ። ግዳይ ናይቲ መቕተልቲ ኮይኖም ማለት እዩ። ኣብ ዝሓለፈ ግዜ ሓደ ክእረም ዘለዎ ነገር ዘሎ፣ ኣብ ዝሓለፈ ግዜ ሓደ ካብ ካሊፎርኒያ ደዊሉ ኣብ ግዜ ዘርኡ ዝነበረ፣ እዚ ኢንተርቪው ዝግበረሉ ዝነበረ፣ ኣብ ለሎምሲ ምሳይ ጸኒሑ፣ ምሳይ ውዒሉ፣ ኣፋንዮ፣ ገለገለ ዝብል ግዳያት ዘረባታት ሰሚዐ ነይረ ኣነ። ሜይቢ ኣይዝከረንን። እዋ፣ ኣብ ለሎምሲ ቤት ትምህርተይ እዩ፣ መጋድልተይ እዩ። ስለዚ ክሳብ እንዳ ሓሙስ በጺሐዮ፣ ካብኡ ተመሊሰ ንጽብሕቲ እዚ ነገር እዚ ተፈጺሙ ዝብል ካብ ናይ ከባቢ ካሊፎርኒያ ቃል ሂቡ ነይሩ። ሕራይ፣ ብርግጽ እቲ ጉዳይ ከምኡ ኣይኮነን። እሱ ኸኣ ኣይነበረን። እዚኣ ልክዕ ዝገበራ ሰብ ግን፣ ተጋዳላይ ኮይኑ ንርእሱ ዘንቀሳቐስ ዝነበረ ሰብ ግን ኣብ ኣሜሪካ ኣሎ። ቃል እውን ክህብ ይኽእል እዩ። ስለዚ እቲ ንኣዕሩኽትኻ ትዛረቦ ዘየድሊ ነገር፣ ሓውሲ ብነጋቲቭ እኳ ክትመልስ ዘይከኣለስ ደሮን ደሮን ትብሎሲ፣ ነቲ ክስታይ እኳ ተዘይሃሰየ፣ ዘይኮነ ሓበሬታ ምሃብ ግን ቁሩብ ነቲ ጸገማት። ታሪኽ ክንነግሮ ዘለና እውን ኣየድምዕምዖን እዩ። እወ፣ ኣይ፣ ሕጂ ሲ፣ እቲ ወዲ ዓርኩ ነይሩ ክኸውን ይኽእል፣ መማህርቱ ነይሩ ክኸውን ይኽእል እዩ። ኣብታ ግዜ እቲኣ ግን ንናይ ሓደ ገዛ፣ ናይ ሓደ ተጋዳላይ መደቀሲኡ ሒዝዎ ክኸይድ ኣይክእልን። ሓደ ዘይነበረ ክስታይ። ብምንም ዓይነት ኣብ ናይ ውሽጢ ተጋድሎ ሓርነት ኤርትራ ኣሰራርሓ ዝኾነ ነገር ብሳይ ዝገብረካ ገዛኻ ከፋንወካ መሕደሪኻ። ዋላ እቶም ዝፈልጥዎ እውን ብጀካ ውሱናት ሰባት ኣበይ ከም ትሓድር ኣይምልከቶምን። ኦኬ። ስርዓት ከምዚ ኢሉ ከፋንዎ ገለ ዝብል ዝነበረ ስለ ዝነበረ፣ እቲ ሽዑ ምስቲ ናይቲ ጉዳያት ሰዓታት ናይ ዝነበረ ስለ ዝነበረ ኣነ ክሰግራ ክኢለ ማለት እዩ። ተዘይኮይኑ እዚኣ እታ እቲ ሓቂ ነገር እዚኣ እያ ትብለና ዘለኻ። እወ፣ ምክንያቱ እቲ ናብቲ ቤት ጽሕፈት ከዓ ስለ ዝፈልጦ እቲ ኩነታት ማለት እየ። ኦኬ፣ ታንክ ዩ። ሕድራይ፣ ሕድራይ ቅድሚ ምምላስካ ሓንሳእ ሕድራይ፣ ሓንሳእ ሕድራይ ኣብ ላይን ከእትዎ ዘሎ ሰብ ኣሎ። ኣብ ላይን እትየካ ኣለኹ፣ ትጸበዮም ስጋዕ ሕድራይ ዝውድእ፣ ፕሊስ። ኦኬ፣ ኦኬ። መሓሪ፣ ኣብቲ ቤት ጽሕፈት ስለ ዝነበርና ጸብጻብ ንፈልጦም ኢና፣ ግን ኣብኣ ዝወዓሉ ከለዉ፣ ሕጂ ካባይ ኣነ ኣብ ስነጃና ከለኹ ተሰዊኡ፣ ክብሮም ግን ኣብ ሓበላ ነይሩ፣ ካባይ ንላዕሊ ፈልጣ እዩ። ካብ ክልቴና ንላዕሊ ከኣ ሓደ ኣሎ፣ ይኸውን ዕድል ይረክብ ይኸውን፣ ኣብኣ ምስላ ዝወፀ ሰብ ከኣ ኣሎ። ስለዚ እቲ ምስቲ ናይቲ መሪሑ ድመፀ፣ ተዓቕሉ ተወዲኣ እያ ንሳ። ስቲል ኣነ ከም ስውእ እየ ዝቖጽሮ። ምኽንያቱ፣ ተጋዳላይ ነይሩ፣ ግን ዓቕሉ ተጠንቂቓቶ ክመርሕ ክኢሉ ተድሕኖ መሲልዋ። ቅድሚኡ ንሓደ ግዜ ጠቒሰ ነይረ፣ ስዉእ ያዕቆብ፣ ወዲ ጻዕዳ ክርስትያን ከማን ንኽንደይ ሰባት ኣእሲሩ፣ ኣየድሓነቶን፣ ሓኒቖሞ ብዕዳጋ ሓሙስ። ስለዚ እቲ ዓቕሊ ምስ ጸበበ ተጻዋርነት ናይ ወዲ ሰብ ነንበይኑ እዩ። ስለዚ ንሳ እታ ክብሮም ዝብላ ዘላ ስኒ፣ that's right። እቶም ዝነበሩ ብኣካላቶም ዋናታት ናይዛ ታሪኽ ስኒ ብህይወቶም ኣብዚ ኣሜሪካ ኣለዉ። ኦኬ። እንድሕር ተዛሪቡ ዕድል ኣብ ላይን ይህሉ ኸውን። Hopefully። ድሕር ረኺቡ ዝያዳ ዝፈልጣ ሰብ ኣሎ። ኦኬ፣ ታንክ ዩ። ኣብ ላይን ዘለኻ መን ክብል? ኣነ ኣብርሃም ኣሚነ ካብ ጀርመን እየ። መርሓባ ኣብርሃም። ኣቐዲመ በቲ ትገብሮ ዘለኻ ኩሉ የመስግን፣ ንብጻይ ሕድራይ ከኣ በቲ ኩሉ ኣበርክቶ ከመስግኖ ይፈቲ። ሓንቲ ሓበሬታ ክህብ ዝደሊ ብዛዕባ ተኽላይ ደባስ እዩ። እዚ ተኽላይ ደባስ ብቐዳምነት ኣብታ ናይ ሽዓ ምሸት ናባና ኢዱ ክህብ ከሎ፣ ንዓይ ሓደ ብርቱዕ ኣብ ጸሃየ ወዲ ቀለታ ኣብ ስዊድን ዘሎ፣ ኣብዚ ገዛውቶም ንበዓል ሕድራይ ማለት እዩ፣ ምሸት ሰዓት 7:30 ዝኸውን፣ ምስዘን ብረቱ፣ እዚ ሰብዚ ንሀልካ ናባና ኢዱ ህብ ኣሎ እሞ፣ ሕጂ ምሳኻትኩም ክሓድር ኢሉ ናባይ የረክቦ። ኣነ ሒዘዮ ናብቲ ተኻሪና ነበርና፣ በዚ ገጀረት ነይሩ፣ ክልተ ሰለስተ ቦታ ነይሩና፣ እቶም ብጾትና ዳርጋ ኩሉ ምሳይ ሓዲሩ፣ ምስተን ብረቱ። ኣነ ፈሪሐ ኣይፈለጥን፣ ኣብታ ግዜ እቲኣ ግን ምሳይ ሓዲሩ እሞ ከምዚ ዝነበረ ኢሉ ሓቢሩኒ። ከይደቀስኩ ምስተን ክልተ ብረቱ ሓዲርና ክኣምኖ ኣይከኣልኩን። ግን ዝኾነ ኮይኑ እቲ ንግሆ ሒዘዮ ናብ ሜዳ ክኸይድ ኣለኒ። ካብቶም ብርቱዓት በዓል ብርሃነ ወዲ ገሹ ዝነበሩ ተኣሽሙ እዚኦም ተባዓት እዮም። ንዓቶም ሓቢረ ማኪና ሒዝና ናብ ዓዲ ገብራይ ከም ዝኸይድ፣ እተን ክልተ ኡዚ ናይ ሓደ ካልኣይ ናይ ኣምሓራይ ዝነበረ ሒዝዋ እዩ መጺኡ ምስ ሽጉጡ። ኣብታ ማኪና ዋላ እንድሕሪ ዘብሉና ኮይኖም ክንወጽእ ከለና፣ ነቶም ኣብኡ እንድሕሪ ዝፍትሹ ኮይኖም ሽዑ ግዜ ነተን ንኣሽቱ መኻይን ኣይፍትሹን ነይሮም። ሒዝናዮ ወጺና ናብ ጀብሃ ኣትዩ። እቲ ኩሉ ጅግንነት ኣብቲ ሓጻር ግዜ እውን ብጻይ ሕድራይ ገሊጽዎ እዩ። ሕጂ ናብታ ቀንዲ ክመጽእ፣ ኣብቲ ናይ ዓመጺ በዓል ሕሩይን ኢሳያስን ዝተራኸቡላ መዓልቲ ኣብኡ እውን ሓቢርና ብሓንሳብ ብዛዕባ እዚ ተኽላይ ደባስ ተዘራሪቦም ኣለዉ ማለት እዮም። ኣብቲ ኣኼባ ኣኽትእኹም ብድሕሪኡ ዝነበረና ተታሒዝና ናብ ሃዘጋ ምስ ተመለስና፣ ጸጋይ ዝበሃል ወዲ ቀሺ፣ ንሱ እውን ናይ ህዝባዊ ግንባር መራሕ ሓይሊ ዝነበረ፣ ምሳና መጺኡ ናብ ሃዘጋ ምሳና ሓዲሩ። ኣብታ ግዜ እቲኣ እዚ ተኽላይ ደባስ ኣብታ ምሸት ይእሰር። ተኣሲሩ ከሎ፣ ደሓር ሓደ ዋርድያ ነይሩ፣ ንዕኡ ክሸይን ኢሉ፣ ዳሕራይ ኣብቲ ውግእ ናይ መጀመርያ ናይ ጸላኢ ወጺሉ ዝነበረ እዩ። ሃዲሙ እቲ ለይቲ ይኸይድ። ሓደ ካብቲ ምስክርነተይ ናይ ተኽላይ ደባስ እቲ ዝገበሮ ኣዕናዊ ሸነኻት ንክንደይ ብጾትና ናይ ህዝባዊ ግንባር ዝቐተለ እዩ። ግን እቲ ኣዋጻጽኡ፣ እቲ ብርትዕኡ ብጣዕሚ ተባዕ ዝነበረ እዩ። ግን እቲ ጸሊም ታሪኹ ከኣ ክርሳዕ ዘይብሉ እዩ። ግን ምሳይ ከምዚ ኢሉ ካብቲ ዝወዓልክዎ ንምሕባር እየ ማለት እየ። የቐንየለይ። ሓንሳእ ኣሚነ ኢዱ ሂቡ ናባኻትኩም መጺኡ እንከሎ፣ ስለምንታይ እዩ ከም እሱር ጌርኩሞ? ኦኬ። ኣነ እውን እቲ ብዛዕባ ናይ ዓመጺ ናይ ህዝባዊ ግንባርን ናይ ጀብሃን ርኽክባት ክኸውን ከሎ፣ ታሪኽ ኣብ ክልቲኡ ዝተገብረ ብዙሕ ጌጋታት ኣሎ። ብመጀመርያ ግን ብተኽላይ ደባስ ክጅመር ኣይነበሮን እቲ ፈተነ። ስለዚ ከምቲ ኩሉ ኤርትራዊ ነፍሲ ወከፍ ክሕተት ዝግብኦ ኣብቲ ግዚኡ ክሕተት ነይርዎ። ኣነ ናተይ ባዕላዊ ተኣሽሙ እንተላ ኣብታ ግዜ እቲኣ ንኽእሰር ምግባሮም ኣብታ ግዜ እቲኣ ዘይቅኑዕ እዩ። እዚኣ እታ መልሰይ። Right. Thank you. You are welcome. Right. ቅድሚ ሕድራይ ምምላስካ ወይ ርእይቶ ምሃብካ፣ ኣባና ንእትየካ ዘለኹ ሓንሳብ ትጸበየኒ ስጋዕ ሕድራይ ርእይቶ ዝህብ። ሕድራይ? መርሓባ። ግን ኣብ ላይን እትየካ ዘለኹ፣ again፣ ኮምፒውተር ከፊትካ ኣለኻ፣ ተዝሕላ ዶ፣ ፕሊስ? ኣትየ፣ ኣትየ። ኦኬ፣ ታንክ ዩ። ቀጽል። ኩላ እዛ ኣብርሃም ዝብላ ዘሎ ጽብቕቲ እያ። እቲ ናይ ዋላ እቲ ናይ ምእሳሩ ናይ ገለ ግን ዋላ ኣብቶም መራሕቲ ናትና፣ ለሰ ዋላ መልኣካን ሕሩይን ክልቲኦም ነንበይና ኣይድያ እዩ ነይርዎም። ኢንዲቴል ክሳይ ግን ገሊጹ ኣብርሃም፣ እቲ ወዲ ግን ብናይ መዓንጣ ጉዳይ ብናይ ስብእነት፣ ከምቲ ደቂ ኣራዊት ዝጸሓፎ ቦጅባጅ ተኽላይ ደባስ ዶ ገለ፣ ቦጅባጅ ኣይኮነን። እቲ ዝገበሮ ግን ኮምፕሊትሊ ጸረ 12፣ 13 ዝኾኑ ተጋደልቲ ናይ ህዝባዊ ግንባር እዩ። እዚ ዋላ ብጀብሃ ቅቡል ኣይኮነን። ኣይነበረን። ዋላ ምስ ኣተወ እውን በልዎ እዩ ተባሂሉ። ክህረም እዩ ተቐቢሉ ነይሩ። እቲ ገሊኦም ከዓኒ ተዝጸንሕ ስኒ ከምቲ ዝዋግኦ ዝነበሩ ዝረኣናዮ ኣብርሃም ኣሚነ ካብ ሃዘጋ ብወክድባ ዝወፅሉ ላስ ናይ ጀርመናውያን ዘበሉ ሽዑ ዘርእዮ ዝነበረ እንታይ ዝበሃል፣ ዋ፣ እዚ ወዲ እዚ ደኣ ቅድሚት ይጎይ ይገብል ከርኢ ፈቲኑ እዩ። ግን ዝገበራ ጸይቂ ስለ ዘላቶ ኣይተደቅሶን እያ ንገዛእ ርእሱ ከማን። ጋዝ ዝገበራ ጸይቂ ትብልዋ ዘለኹም እኮ፣ እቲ ሰብ እዚ ካብ ሰንበጠን ኣብ ህዝባዊ ግንባር ደስ ኣይብሎን፣ ኢዱ ንሻዕብያ ሂቡ፣ ኣሚ ንጀብሃ ሂቡ። ጀብሃ ኣብ ክንዲ ንዑ ሓንጎፋላ ዝተቐበሎ ስለምንታይ እያ ምስ ሻዕብያ ተሰማሚዓ ከተእስሮ ትፍትን? ከምኡ ኣይኮነን። ኣነ ዝብል እንታይ ደኣ? ዘለኹ፣ ኣነ ዝብል ዘለኹ፣ talking 12 ተጋደልቲ። ደሓር እኮ ዘትሕዝ ዘሎ፣ ቅድሚ ፐርሰናል ጉዳይ፣ ብፐርሰናል ጉዳይ። ቅድም ኣብ ጀብሃ ምእታዉ ድዩ ከምኡ ዝገብር ዘሎ? እወ፣ ካብ ህዝባዊ ግንባር እኮ እዩ ዝስልም፣ እቲ ሓዉ ምስ ተቐተሎ። ኦኬ። ኣነ ኸኣ ኣብ ጀብሃ ምስ ኣተወ ዝገበሮ መሲሉኒ። መስፍን ኦኬ። ሓጎስ እዩ ወዲ ዓዲ፣ ኣብ ዓድና ተገይራ እታ ነገር። መስፍን ሓጎስ ብኢደወነኑ ንሓደ ሓዉ ቀቲሉሉ። እቲ ከዓ ኢዱ ንጸላኢ ሂቡ። ኦኬ። ስለዚ እንታይ ፐርሰናል ምስ መስፍን ሓጎስ ክንዲ ዝገብራ ካልእ መንገዲ ክንዲ ዝምህዝ፣ ኮማንዶስ ሒዙ መጺኡ ኣብ ግራት ስገም ዶ ገለ ትበሃል ቦታ ኣብ ሰላሕ ኢሉ፣ ክንደይ ጀጋኑ ተጋደልቲ ቀቲሉ ማለት እዩ። ኦኬ። ገበን እያ ንብሎ እንድዒ። እቲ ካብ ካልእ ነገር ነይሩ ተዝኸውን፣ ካብ ጸላኢ ዝመጹ ብዙሕ እንድዮም ኢዶም ሂቦም መሊሾም ኣብ ጥቕሚ ሰውራ ዝወዓሉ ክንደይ ጀጋኑ ኮማንዶስ ነበሩ። ግን እዚ ስኒ ተጋደልቲ ናይቲ እዮም ቀቲሉ፣ ናይ ህዝባዊ ግንባር ቀቲሉ። ናይ ጋደ። ኣብ ላይን ዘለኻ መን ክብል? ኣነ ተኸስተ እበሃል። ተኸስተ ካፑቺኖ ከይትኸውን። እወ። ኦራይት፣ እሞ ተማሊእኻ ዲኻ ቡን? እወ፣ ኣሎ። ኦኬ። ንኹሎም ሰማዕትና ሰላም፣ ሰላም፣ ከመይ ኣለኹም? ጽቡቕ ኣለና። ቀጺለ እንታይ ክብል ደልየ መሲልካ? በዚ ወዲ ትዛረቦ ዘለኹም እዚ መን እዩ ዝበሃል? ተኽላይ ደባስ። ደባስ። ተኽላይ ደባስ፣ ኦፍ ኮርስ፣ ኣነ ዝወጻኹሉ ምሸት ማለትሲ ቀንዲየ፣ ውግእ፣ ብርቱዕ ውግእ ነይሩ። ኣስመራን ከባቢኣን ብርቱዕ ውግእ ነይሩ። ሽዑ ኣብ ሃዘጋ ነይርና። ተኽላይ ከም ዝትብሎ ዘለኹም ምስ ብረቱ ነይሩ። ውዚ ሒዙ፣ ዋ፣ ኣብ ርእሰይ ጸብለል ይብለኒ። ኣነ ከኣኒ እተን ዝነበራኒ ሽጉጥ ብሕጊ ኣቐምጠን ኢሎምኒ፣ ሂበዮም ማለት እዩ። ጥራየይ ነይረ። ዋላ መኪናይ ከማን ከይዳ እያ፣ ሽዑ ኣይነበረትን። ተኽላይ ኣፔል ኣብታ ምሸት እቲኣ ህዝባዊ ግንባር ትደልዮ ከም ዘላ እዩ ዝሰምዕ ኣነ ከም ዝርድኣኒ። ተኽላይ ተሻዕ ምሸት ኣብኣ ምስ ተራእየ ተሰዊሩ የለን፣ ኣይረኣኹዎን ኣነ ገዛ። ኣብኡ ቀኒና ውዒልና ማለት እዩ፣ ኣይተራእየን። ከም ዝበሃል ዘሎ ኣነ ከም ዝፈልጥ ከኣኒ ኣብ ኣስመራ ኣነ ፖሊስ ከለኹ እሱ፣ ማለት ከም ዝበሃል ዘሎ ሓሳዊ እዩ ነይሩ። ናይ ጽልኢ ነይርዎ ምስ ህዝባዊ ግንባር፣ ዝያዳ ጽልኢ ከም ዝብሎ ዘሎ ጽልኢ ነይርዎ። ሕጂ እዚ ወዲ፣ እታ ጽልኡ ኣብ ማይ ህመት ገለ ትበሃል ኮማንድስ ሒዙ ከይዱ ንህዝባዊ ግንባር ዋዕዋዕ ኣቢልዎም እዩ እታ ግዜ እቲኣ። እዚታት ስለ ዘለዎ ህዝባዊ ግንባር ከኣ ተደልዮ ነይራ ማለት እዩ። እዚ ወዲ ካላስ ካብታ ምሸት እቲኣ ይጠፍእ ማለት እዩ። ስለዚ ከምዚ እዩ ነይሩ፣ ኣነ ከም ኣነ ዝፈልጦ። ኣስመራዊን ብሽኬታ ገይሩ እዩ ዝኸይድ፣ ሓያል ተኣሽሙ እዩ ነይሩ። Thank you ተኸስተ። Thank you. Always pleasure. ሓንቲ ቅጽለልካ ናይ ሓድጉ ርኣያ። ሓድጉ ርኣያ ልክዕ ከም ዝበልካዮ ሓድጉ ርኣያ መኪና እታ ኣነ ዘውጻኽዋ ንዓዲ ንኣምን ወሪደ፣ ዓርቢ መዓልቲ እያ ነይራ። ንዓዲ ንኣምን ወሪደ ንለይቲ ማይ ወቂዑ ነይሩ ብርቱዕ፣ ሰዓት 2 ናይ ለይቲ ይኸውን ካብ ዓዲ ንኣምን ተመሊስና፣ እንዳ ራእሲ ኢና ንሓድር ነይርና። ካብኡ ምስ ተመለስኩ፣ ብሰይቲ ራእሲ እንታይ ትብለኒ፣ እዞም ኣሕዋትካሲ መኪና መፍትሕ ኣብዚ ግደፈልና ኢሎምኻ እዮም ትብለኒ። መን እዮም ይብላ ኣለኹ። እዞም ኣሕዋትካ እዞም ኣብዚ ዘለዉ ትብለኒ። በዓል ፀሃየ ወልደስላሰን ይመሪ ዝበሃል። ሕጂ ኣነ ከኣኒ ኦኬ፣ እታ ሰበይቲ ኩሉ እቲ ኑሮ ምስ ረኣኹ ዕንጨይቲ ሒዘላ መጽእ፣ ዋላ ክኸይድ ከለኹ ዝኾነ ዕንጨይቲ ገለ ሒዘላ መጽእ፣ ሳዊ ድራረይ ተጽንሓለይ፣ እቶም ሰብ፣ እቲ ተጋዳላይ በሊዑ፣ ንሳ ከኣ ትትርፈለይ ንዓይ ነይራ ማለት እዩ። ብኸምዚ ተኣሽሙ ነይሩና። ብድሕሪኡ ሓድጉ ርኣያ ይኹን፣ መቸስ ኣርባዕተ ሓሙሽተ መሪሕነት ሒዞማ ናበይ ከዱ እዛ መኪና? ሰዓት 4 ናይ ለይቲ ከይዶም መገዲ ከባቢ ዓዲ ገብራ ይኸዱ። ሓድጉ ርኣያ ከምዚ ክብሎ ዝጸንሐ ሕድራይ ክከላኸል ዋላ ነታ መኪና ከማን ከይትውሰድ ተዋጊኡላ እዩ። ግን ናይ ተኣሽሙ ኮይኑ ካላስ ስለ ዝሃጀምዎ ሓድጉ ተሰዊኡ። እታ መኪና ንምዝካር ከዘክረኩም፣ እታ መኪና ደም ለኽዮም ካፑቺኖ ተገድለዋል። ካብታ ዝወጻኽዋ ኣጅብ ሰለስተ ግዜ ማክስ ጽዒኖማ፣ ሰለስተ ግዜ ኮለል ኣቢሎም ካፑቺኖ ተገድለዋል። ሰብ ኩላ ዝበኪ በኽዩ፣ ዝስሕቕ ስሒቑ ማለት እዩ። ከምዚ ነይሩ ታሪኽ። ስለዚ ሓድጉ ጥራይ ነቶም ሰብ ከውጽእ ጥራይ ዘይኮነስ፣ እንከላይ ነታ መኪና ክስውኣላ። እታ መኪና ተመሊሳ እያ ነስመራ፣ እታ ኣነ ዘውጻእክዋ ላንድ ሮቨር። ካፑቺኖ ተገድለዋል። ካፑቺኖ ከኣ ኣብ ጀርመን ኮይኑ ሕጂ ቢራ ሰቲ ኣሎ። ኦኬ፣ ካፑቺኖ። ከምዚ እዩ ነይሩ። ከምኡ ከኣኒ፣ ግዜ የብለይን ሕጂ። I don't have no time ሕጂ። ኣብዚኣ ከዕርፈካ እየ፣ ኣብ ታሕቲ ጽበዩኒ ኣለዉ። ኮንክሉዥን ናይ ሕድራይ ክንሰምዕ ኢና። ካልእ ግዜ ንቕጽለላ። Thank you። ክቡራን ሰማዕትና፣ እምበኣር ሕጂ ቅድሚ ሕድራይ ኣብ መልሲ ምሃቡ ኣብ ኦፊስ ጉዳይ ስለ ዘለኒ ንቁሩብ ደቓይቕ ክገድፈኩም እየ። በዛ ሙዚቃ እዚኣ ንሰማማዕ። ግዜ እውን እንዳኣኸለ ስለ ዝኸይድ ዘሎ፣ ሕድራይ ኮንክሉዥን ብዛዕባ እዛ ካፑቺኖ ዝተዛረባ ጌርና ክንዓጽዋ ኢና። ኖ፣ ሓንሳእ ሕድራይ ሕጂ ክትምለሰለይ ኣይትኽእልን ኢኻ፣ ምኽንያቱ ኣብ ታሕቲ ጽበዩኒ ኣለዉ። ተጸበየኒ። 88.1 ኬዲ ቮይስ ኤሪትሪያ። እምበኣር ተመሊስና ሕጂ። Got 5 minutes. Hold on. ኣብ ላይን ዘለኻ ሓንሳእ ጸበየኒ፣ ሕድራይ መልሲ ክህብ። ሕድራይ ሕጽር ዝበለት መልሲ እዛ ካፑቺኖ ዝዛረበላ። ኖ፣ ኖ፣ መልሲ ተድልያኒ ሓቂ እዩ። እታ ንሳ እታ ታሪኽ። መልሲ ተድልያኒ። መሊሱ መብርሂ ኣፍትሒዋ እምበሪ፣ ንሱ ከኣ እታ ማኪና ከኣ ጸቢቑ ስለ ዝፈልጣ ባዕሉ ደምጽኣ ስለ ዝኾነት፣ ንሳ ግን ክወዲ ብጣዕሚ ጅግና እዩ፣ ተረማሪሙ እዩ ጸቢቑ። ቅድሚ ሕጂ እውን ንኻልኦት ከውጽእ ከምኡ ገይሩ እዩ፣ ግን ናብዚኣ ግን ተቢሉ። ብፍላይ ኦኬ። ንሱ ዓብደልቃድር ረመዳን ከኣ ብጣዕሚ፣ ብጣዕሚ ይፋተዉ ስለ ዝነበሩ፣ ኪዱ ንስኻትኩም ኢሉ ኣውጺእዎም እዩ። ኦኬ። ስለዚ መሰታ ዘይብሉ ጅግና እዩ። ኣብ ላይን ዘለኻ ናይ መጨረሻ እኮ መን ክብል? ዑቕባይ ተስፋይ ካብ ኣሪዞና። ካብ ኣሪዞና። ዑቕባይ ከመይ ትኸውን? ደሓን፣ ከመይ ትቕኒ? ጽቡቕ፣ ጽቡቕ። Go ahead ዑቕባይ። እቲ ምስጋና እኳ በዚሑ እንድዩ። እወ። ከም ትስከሞ እንድዒ። ብዝኾነ ንሕድራይ ይኹን ነዞም ኩሎም ርእይቶታት ዝህብ ዘሎ ሕቶ ዝህብ ብምሉኦም ምስጋና ይግብኦም። ስለምንታይ እቲ ታሪኽ ይብጽሕ ስለ ዘሎ። ናብቲ ቀንዲ ነገር ክምለስ ግን፣ መጀመርያ ነገር እቲ ንእሽተይ ትንክፍ ናይ ኣብርሃለ፣ ካብታ ናይ ዶክተር ፍጹም መስዋእቲ ምኽንያት ዝኾነ ዝግበር ዝነበረ ነገራት እንተ ብሕክምና እንተ ብሕማም ብዙሕ ጥርጠራታት ዘለዎ ይገፍህ እንተ ዝነበረ፣ ካብኡ እዩ ዝብገስ ኩሉ ነገር። ከም ኣጋጣሚ ኮይኑ ካልእ ግዜ ክንዛረበሉ ንኽእል ኢና፣ ግን ኣብ 74 ከተማ ክኣቱ ከሎ፣ ብርሃለሲ መጀመርያ ምስ ዶክተር ፍጹም እዩ ነይሩ፣ ዋላ ስርሑ እውን ብኡ እዩ ነይሩ። ብ10 ማለት ኣከለ ጉዛይ እዩ ነይሩ ኩሉ ስርሒታት። ደሓር እዩ ናብ ሓማሴን ንክብራ መፅዩ ማለት እዩ። ሕጂ ንስራሕ ክኣቱ ከሎሲ ሓደ ሒዝዎ ክኣቱ ዝተመደበ መምህር ነይሩ። ከተማ ንዓብላት ክኣቱ ኣጋጣሚ ኮይኑ ግን እቲ መምህር ብሰንኪ ናይ ዶክተር ፍጹም መስዋእቲ ነቲ ሒዝዎ ንሰንዓፈ ምስ ኣተወ፣ ጠርጢሩ ብምኽንያት ንስራሕ ከይተሓወስ ገዲፍዎ ማለት እዩ። ኣነ ካብ ዓዲግራት ተጸዊዐ መጽየ፣ ብቴሌፎን ተነጊረ ማለት እዩ። ካብ ሰንዓፈ ብኣውቶቡስ ሒዘ ከይደ ንብርሃለ ንዓዲግራት ማለት እዩ። እንታይ ክብል እየ፣ ኩሉ እቲ ዝዝረብ ዘሎ ነገራት ሲ ካብታ መስዋእቲ ናይ ዶክተር ፍጹም ጥርጠራ ስለ ዘሎ ካብኡ እዩ ኩሉ ዝብገስ። ኦኬ። እዚኣ ሓንቲ ንግዜ ሕጂ ክሕብራ ዘለኹ ነገር ማለት እዩ። ብድሕሪኡ ግን ተኣሲሩ ነይሩ ምስ ወፀ እውን ተራኺብና ነርና። ብዙሕ ነገር ስለ ንፋለጥ፣ ብዙሕ ኣዕሊልና ነርና ብዛዕባ እውን። ስለዚ ናቶ ብዙሕ ገርፈ። ሕጂ ግን ኣብታ ሊስት ወፂኣ ዘላ ስጋብ 63 ዝኾኑ ሰባት ወፂኦም ኣለዉ። ኣብ ነሽር ምሕድራይ ወፂኡ ብካሊእ ብዘይገድስ፣ ተወሳኺ ግን፣ ሓድሽ ወልደ ገርግስን ከምኡ እውን ማሕሙድ ቅዱ እውን ኣብታ ሊስታ ኣለውን። እዞም ሰባት እዚኣቶም ብሓላፍነት ናይ ከተማታት ሙሉእን ብተግባር ናይ ሰልፊ ቋጥሮን ብሓላፍነትን ብተራ ሰራሕትን ከተማ ከለዉ እውን ዝነበሩ ሰባት እዮም። ኦኬ። ስልዊ፣ ካብቶም ናይ ሜዳ ሙሉእ ናይ ታይም ቦምብን ናይ TNTን ኩለን ኣዲስ ኣበባ ዝመፃ ነበራ፣ ሴፍታዮ፣ በዓል ወሎ፣ በዓል ኣንበሳ፣ ብተጠንቃቂ ነገራት ዝቃፀል ዝነበረ ሰብ እዩ። ብዙሕ ነገራት፣ ክእለታት ዘለዎ ሰብ እዩ። ውሽጢ ከተማ እውን ዝኣሎ ተፈጢሩ ከሎ ንኢትዮጵያ ወገን ዝንቀሳቐስ ዝነበረ ሰብ እዩ። ስለዚ እንታይ ኣብታ ሊስታት የለውን እሞ፣ ክኣትዉ ዘለዎም ሰባት ዝብል እየ። ኦኬ። ስለዚ የቐንየለይ። Thank you። ሰባት፣ ክቡራን ሰማዕትና፣ ኩልኹም እዞም ርእይቶኹም ዝሃብኩም ከምኡ ንክትርእዩ ስጋ ሕጂ ትዝብሉ ዘለኹም፣ ምስጋና እንዳቕረብኩ፣ በዛ ሕጂ ዝተዘርበ ዘረባ ናይ ኣብርሃለይ፣ ብዙሕ ግዜ ከራሃሪ ዝኾነ ዘረባ፣ ምናልባት፣ ከም ገለ ገይሩ መዕፅቢ ክረኽበላ ዝኽእል ተኮይኑ ሓደ ደቂቕ ሕድራይ በዚ ጌርና ናይ ሎሚ ምሸት ዕማምና ንዛዝም ማለት እዩ። እወ፣ መጀመርያ ንሱ ብዙሕ እና፣ ተፈላለዩ ተቢልናሉ፣ ከማይ ኢላ ጠልጠል ኢላ ክጸንሕ ናይዚ ዝበሃል ዘሎ ነገር። ኣብታ ናይ ስውኣት ዘይጠቐስካዮም ዝበለኒ ግን ዓንተወይ ከማን ጥቕስ ኣቢለዮም ነይረ። ክልተ ሊስት ቀሪበትኒ፣ እታ ንሳቶም ዘይብላ፣ ንመስከረም ሰዲደሉ እምበረይ፣ ብሓንሳብ ተሰውኡ ጥራሕ ማሕሙድ ቅድሚ፣ ሓድሽ ወልደ ጊዮርጊስ፣ ዑመር። እዞም ሰለስቲኦም ብሓንሳብ ኣብታ ናይ ኣውቶቡስ ተሰውኡ እዮም። ብድሕሪኡ ከማን ጸጋ ሃይለ፣ ዑቕባይ እዚ ዘቢል ዘሎ ብሓንሳብ ዝነበርናዮ፣ ኣብ ምምሕዳር ከተማታት ኢትዮጵያ ኣብቂዑ። ካልእ እውን ቀሺ ተስፋጽዮን ክሳድምባ ኣብ ቀሺ ከኣ ነይሮምና ምሳና ዓቢ ቅያ ዝገበሩ፣ ንሳቶም እውን ንሶም እውን ኣብቲ ሊስት ኣእትየዮም ኣለኹ። ዓብደልቃድር ማንጆስ ከማን ኣብ ናይ መንደፈራ ናይ ከተማ ዝነበረ ግን ኣብ ሜዳ ዝተሰውአ። ኦኬ። ናይ ኣለም ከማን እዚኣ ሽም ኣቦኣ ደሓን ክረኽቦ እየ። እዛ ምስ በረኽቲ ኣብ ውሽጢ ከተማ ዝነበረት ከምዚ መን ሽሙ እዚ ወልደሚካኤል እዩ ዝሃበኒ ከዓ መስፍን ባህልቢ እዋ ዓቢ ጅግና ግን እቲ ስዒተዮ ነይረ። ከምኡ ሕጂ እውን ንሀለ ሓውና ጸጋይ ጠቓሚ እውን ኣብዚ ሊስታ ዝኸኣቱ እዩ ማለት እዩ። ስለዚ እቲ ከምዚ እናበልና እንዳወሰኽናሉ I like it። እዚ ኣነ ብጣዕሚ እየ ዝፈትዎ። እዚ በዓል ኣበራ ኣሚነ ክብሎ ዝጸንሑ እዚኦም ዝውስኹሉ ዘለዉ እንዳተበለ እንዳዓበየ እንዳበርከተ ከይደ ኣሎ። Yeah. Thank you ሕድራይ። Next week again you will be with us. ከምዝርእየካ ዘለኹ ኣብዚ ክንረባረብ ኢና እምበር ዝውዳእ ኣይመስልን። ክቡራን ሰማዕትና፣ ኣቐዲመ ከም ዝበልክዎ ናይ ሕድራይ ምስ ወዳእና ብመዓስ እዚ ክብለኩም ኣይክእልን እየ፣ ግን ቀጥታ ኪዳነ ብድሕሪኡ ን2 ሰዓት ክነምፅኦ ኢና። ብድሕሪኡ ከዓ ክብሮም ዝበሃል ዓቢ ተጋዳላይ ናይ ሓርነት ዝነበረ ብዙሕ ታሪኻት ዝሰርሐ እውን ንሱ እውን ክዛረብ ቅሩብ ኣሎ። እቲ ግዜ እዚ ክብለኩም ኣይክእልን እየ። ስጋዕ ዝመፅእ ዘሎ ሰንበት ፅን ኢልኩም ምስማዕኩም ምስጋናይ እንዳቕረብኩ በዛ ሙዚቃ እዚኣ ጌርና ንፈላለየኩም። ፅቡቕ ሳምንቲ ይግበረልኩም። Thank you ሕድራይ። Welcome.